መጀመርያ፣ ኣቶ ካሳሁን ቸኮል፣ ሎም መዓልቲ፣ ዕለት 8 ጥቅምቲ 2013፣ ዕዉት ሽልማት ናጽነት ምርቃት ሰራሕተኛታት ኤርትራ 2013 ኮንካ ምዕዋትካ ኣዝየ ዓሚቕ ዝኾነ ሓጎስ ዝስምዓኒ፣ እንኳዕ ሓጎሰካ። የቐንየለይ። ብጣዕሚ ኣነ እውን ተሓጒሰ። እቲ ዘሐጉሰኒ ቀንዲ ነገር ከኣ እቲ ሽልማት ዘይኮነስ ካብ ኣሕዋተይ፣ ካብ ደቀይ፣ ካብ መቓልስተይ ሓደ ዓይነት ሪኮግኒሽን ንብሎ ብእንግሊዝኛ ወይ ከኣ መዘከርታ ኣለኻ ኢኻ፣ ደሓን ኢኻ ክብሉኻ ከሎ ዓቢ ነገር እዩ። ስለዚ ንኹልኹም የቐንየለይ፣ ክብሪ ይሃብኩም እብለኩም። ነዚ ኣጋጣሚ ምግባር ሎም መዓልቲ ሓደ ቃለ ምልልስ ንገብር ኢና ማለት እዩ። እዚ ቃለ ምልልስ ብኣጋጣሚ እዚ ተዘይኒስካ ዘይዓበየካ ዝግባእካ ስልማት ንብሮ ምህላው፣ ነቲ ዝሓለፈ ስራሓትካ ከምኡ ድማ ኣቶ ካሳሁን ከመይ መን ነይሩ ዝብል ዝድህስሱ ሕቶታት ኣቕሪበ ኣለኹ እሞ፣ ናብኦም ክንኣቱ። ኣራይ፣ ደስ ይብለኒ። ብፍኹስ ዝበለ ክጅምር እምበር ደዋጥሩ ሕቶታት ኣቕሪበ ዘለኹ። እንታይ ኣይሰማዕኩኻን። ፍኹስ ዝበለ እየ ክጅምር። ኣዎ። እምበር ደዋጥሩ እዮም ነይሮም። ኩሉ ፍኹስ ዝበለ ዝገበርካ እዩ ዝበለ። ኦኬ። ናይ ካልኣይ ደረጃ ተምሃራይ ከለኻ ኣብ ቀሃስ ስነ ጥበብ፣ ኣብ ስነ ጥበብ ትሳተፍ ነርካ። ከምኡውን እታ ናይ መጀመርያ ጋዜጣ ናይቲ ቤት ትምህርቲ ጀሚርካ። እንታይ ዝዓይነቱ ስራሓት ስነ ጥበብ ትጽሕፉ ነርኩም? ብዛዕባ እቶም ትሰርሖም ነበርኩም ስራሓት ቁሩብ ሓብረና እሞ፣ ናይ ኣስመራ ትዝታኻ ከዓኒ ቁሩብ በለና። ኣነ ኣብ ዝዓበየሉ ግዜ ኣስመራ ክልተ ዓይነት መልክዕ ነይርዋ። ሓንቲ ንሱ ጥንቲ ዓዲ ንክትምዕብል ትቃለስ፣ ንህዝባ ትኹብኩብ፣ ንተምሃሮ ጽቡቕ ጌራ ተማዕብል፣ ክትጋገ ከለኻ ግደፍ ዝብለካ ቤተሰብ ዘለዎ፣ ንእሽቶን ዓበይትን ምኽሪ ዝህቡኻ ከምኡ ዓይነት ዓዲ እያ ነይራ። ካልኣይ ኣብ ከተማ ኣስመራ ናይ ስነ ጥበብ ስራሓት ይገፍሕ ነይሩ። ኣነ እኳ ብቁልዕነተይ ማሕበር ቲያትሮ ኤርትራ ዝበሃል ኣኮይ፣ ወዲ ኣኮይ ኣረፋይነ እውን ኣብኡ ስለ ዝነበረ፣ ካብኡ ካብ መጀመርያ ክጅምሮ ከለዉ ጀሚረ እየ ተኻፊለ። ብሸቐጥ እየ ተኻፊለ። ስለምንታይ ኣብኡ መጋረጃ ዝኸፍተሎምን ዝዓጽወሎምን ይደልዩ ስለ ዝነበሩ፣ ኣነ ኸኣ ቁሩብ ስለ ዝነበርኩ ከይከፈልኩ ክኣቱ ዕድል ስለ ዝረክብ፣ እቲ መጋረጃ ክኸፍት ክዓጹ። ሕጂ ድሕሪ ግዜ እቶም ሰባት በዓል መምህር ኣልኣሚን፣ ካልኦት ከም ኣያ ኣስረስ፣ ካልኦት ንዓብዚ ኩን ክብሉኒ ጀሚሮም። በጋጣሚ ከይፈተኹ ማሕበር ማትኣ ኮይነ ማለት እዩ። ስለዚ ኩሉ ግዜ ዝገብሮ ዕማማት ወይ ከዓ ዝገብሮ ቲያትሮ፣ ዝገብሮ ሙዚቃ ኣብኲለ ኣይፈልጥን። ኣብኡ እካፈል ነይረ ማለት እዩ። ሓንቲ ትዝክረኒ፣ ሓንቲ ብጸጋይ ገብረመድሂን ካብ ጥልያንን እንግሊዝን ናብ ኣምሓርኛ እተተርጎመት ፕለይ ነይራ። እሳ ኣብ ኣስመራ ዕሙቕ ተቐባልነት ተረኺባ። ኣብኡ ክሳብ ሕጂ ከም ሓደ ቆልዓ ኣብኡ ኣትየ ክሳተፍ ጀሚረ ማለት እዩ። ስለዚ ብዙሕ ተማሂረሉ ናታቶም ስነ ጥበብ ጽባሕ። ስለዚ ኣስመራ ናይ ስነ ጥበብ ከተማ ነይራ ከም ተበልኩኻ ኣይክሕሱን እየ። ከምኡ እውን ኣስመራ ናታ ዘፍረየቶም ኢንተሌክቹዋልስ ወይ ስነ ኣእምሮ ዘለዎም ክመራመሩ ኮይኖም ክሓስቡ ዝኽእሉ ሰባት እዮም። ንሕና ንኣሽቱ ኮይንና ቀዳምን ሰንበትን ኩሉ ግዜ ወይ ኣብ ክላብ፣ ኦፊሰርስ ክላብ ወይ ኣብ YMCA ዲቤት ነይሩ። ዓበይቲ ሕቶታት፣ ካብ ንሙሉእ ዓለም ዝጠቅም ሕቶታት ሰብ ይከራኸረሉን ይዘራረበሉን ነይሩ። እዚ ዓብዪ ክስታይ ንዓና ነይሩ፣ መምሃሪ ነይሩ። መምህር ተኽለ ናይ YMCA ሓላፋይ፣ ኣብኡ እውን ሓቢርና ንክንሰርሕ ክላብ ናይ ስነ ጽሑፍ ክንጅምር፣ ክላብ ናይ ምክታዕ ክንጅምር የተባብዐና ነይሩ። ግዜ ንምሓሮ ሓሊፉና እዩ ሕጂ። ስለዚ እታ YMCA ንዓና እውን ከብኪባትና እያ ክብል እኽእል። ብጣዕሚ ጽቡቕ ነይሩ። ኣብ ሃይ ስኩል ዝነበሩ ሓለቓት ናይቲ ሃይ ስኩል ቀሃስ ማለት እዩ። ንሳቶም እውን ስነ ጥበብና ከነማዕብል፣ ክንጽሕፍ፣ ክንሓስብ፣ ክንዛረብ ይበሃል። ሓደ ግዜ ናብቲ ፕሪንስፕል ኬድና፣ ጋዜጣ፣ ናይ ተምሃሮ ጋዜጣ ክንከፍት ጀሚርና እሞ፣ እዛ ሚሞግራፍ ትፈቕዱልና ኢልናዮም፣ ፈቒዶምልና፣ ኣብኡ ስነ ጽሑፋት ከንዘርግሕ ጀሚርና። ኣነ ዝክረኒ እታ መጀመርያ ሚሞግራፍ ዝገበርናያ ኒውስ፣ ኣነ ዘይኮንኩስ ኩልና ማለት እየ፣ ከም ሓደ ውፉያት ኢና ነይርና። ግን ኣነ ካብቶም ውዑያት ስለ ዝነበርኩ፣ ዳርጋ ብዙሕ ሓላፍነት ኣባይ ወዲቑ ነይሩ ማለት እዩ። ለይቲ መጺኻ ሚሞግራፍ ምግባር፣ ብኢድካ እዩ ዝግበር ነይሩ ሽዑ። ከምዚ ሕጂ ትገብርዎ ዘለኹም ዲጂታል ዝበሃል ነገር ኣይነበረን። ስለዚ ኣብኡታት ግጥምታት ክወጽእ፣ ንመጀመርያ ግዜ ሾርት ስቶሪስ ወይ ሕጽር ዝበለ ድርሰታት ክጸሓፍ፣ ክዝከር፣ ታሪኽ ክጸሓፈሉ፣ ሳይንቲፊክ ነገራት እውን ክንካትዐሉ ዝኽእል ናይ ቤት ትምህርትና ጋዜጣ ጀሚርና ማለት እዩ። ካብኡ ሕልፍ ኢሉ እቲ ሃይ ስኩል ንዓይ ዕድል ዝሃበኒ፣ ኣብኡ ዝነበሩ ናይ ፒስ ኮር መማህራን ንኽንጥቀመሎም ሓጊዙ። ሓደ ማሕበር ናትና ክለብ ፈጢርና፣ ነዚ ከም ዝብለካ ዘለኹ ናይ ክትዓት ክባት ነይሩ። ካልኣይ ሃራምበ ዝብል ናይ ሙዚቃ ማሕበር መስሪትና፣ ኣብ ሙሉእ ኤርትራ ስጋዕ ኣዲስ ኣበባ እውን ከይተረፈ እንዳኸድና ሙዚቃ ንጻወት፣ ንደርፍ፣ ንስዕስዕ፣ ንሰብ ከም ዝርኢ ንገብር ነይርና ማለት እዩ። ስለዚ ሃይ ስኩል ንዓይ ብጣዕሚ ጠቓሚ ግዜ እዩ ነይሩ። ካብኡ ሓሊፍካ ፖለቲካ ዝበሃል ነገር ኣነ ኣይፈልጦን እየ ነይረ። ግን ኣብቲ ሃይ ስኩል ስምታይ መጽሓፍ ምንባብ ጥራይ ነይሩ ስርሐይ ሙሉእ መዓልቲ፣ ለይትን መዓልትን። ስለዚ ኣብኡ ግን ኣወዳት ዘይኮኑ ሰለስተ ኣዋልድ ነይረን ንዓተይ መማህራን እየ ክብለን ዝኽእል። ስመን ምጥቃስ ኣየድልን እዩ። ሓንቲ B ንበላ፣ እታ ካልኣይቲ F እያ፣ እታ ሳልሰይቲ N። ሰለስቲኤን ብህይወት ስለ ዘለዋ ሲ ኢምባረስ ክገብረን ወይ ከሕፍረን ኣይደልን እየ። እሳተን ዝማዕበላ፣ ካብቲ ናትና ሃይ ስኩል ግዜ ዝማዕበላ ብተሓሳስባ ዝነበራ ኣዋልድ እየን። ሕጂ ኣነ ከም ዓርከን ኩሉ ግዜ ብሽክለታ የጎርብተን፣ ይጻወት፣ ገዝአን እኸይድ፣ ቤተሰቦም ኩለን ኣኽቢሮም ዝሕዙኒ ስለ ዝነበሩ፣ ይፈትዉኒ ስለ ዝነበሩ ጸገም ኣይነበረን። ግን በተሓሳስባ ናይ ፖለቲካ ካባይ ቀዲመን ዝኸዳ እየን ነይረን። ስለዚ መማህራይ ናይ ፖለቲካ ክብለን እኽእል እየ ማለት እዩ። እሱ ጥራይ ዘይኮነ፣ ሓንቲ ካብኣተን ኣሲራትኒ እያ። ስለዚ ደሓን በብግዜኡ ንራኸበሉ ኢና ማለት እዩ። ግን እንታይ እዩ እሱ፣ ነቲ ናታ መሪሕነት ተኸቲለ ዝገብሮ ነበርኩ ጉዳያት ማለት ነይሩ ማለት እዩ። ስለዚ እዚ ናይ ደቂ ኣንስትዮ ቦታ ኣብ ህይወተይ ኣብኡ ጀሚሩ ቀጺሉ ማለት እዩ። ከም መንእሰይ 50ታት፣ 60ታት፣ ቁሩብ እኳ ትንክፍ ኣቢልካያ ነርካ። ናይ ሽዑ ገለ ጸለውቲ ዝበሃሉ እዞም ተንብቦም ነበሩ መጽሓፍቲ፣ ከምኡውን ከም መርኣያ ክኾኖም ዝኽእሉ ዝነበሩ ሰባት ገለ ጠቕስካ ኣለኻ? ኣብ ካሕዩሽ ንሕና ብዙሕ ጽሑፋት ኣይረኸብናን። ብፍላይ እኳ ብቋንቋና ብትግርኛ ዝነበሩ ቁሩብተይ እየን ነይረን፣ ግን ዝመጸት ኩላ ነንብባ ነይርና። ኣነ ግን ከም ወትሩ ኣንባባይ ዝረኸብኩ፣ ዋላ ኣብ መንገዲ ወዲቑ ዝነበረ መጋዚን ኣልዒለ እየ ዘንብብ ነይረ። ኣብ ማርካቶ ከይደ እንዳ ዓብደላ ዝበሃል ቦታ ነይሩ። እቲ ሰብኣይ እቲ የመናዊ፣ ኩሉ ካብ ቃኘው ዝመጽእ መጋዚንስ ይእክብ ነበረ። ትሩ ላቭ በሎ፣ ገለ በሎ፣ በብ5 ሳንቲም፣ በብ10 ሳንቲም እናገዛ ተንብቦ ነርካ። ንዓይ ግን ሓንቲ ናይ ጽሑፍ መምህረይ ዝነበረት ኡተት ትበሃል ቡክስቶር ነይራ። ንስኻትኩም መንእሰያት ኢኹም ኣይዝበን። ኡተት ሕጂ ጽቡቕ መጽሓፍቲ ነይሮም። ካብ ሙሉእ ዓለም ተምጽእ ነይራ። ታይም መጋዚን፣ ኒውስዊክ፣ ኩሉ ቆልዑ ኮይንና ንረኽቦ ነርና ኣብቲ ኡተት፣ ኣብቲ ጥቓ ቤት ትምህርቲ ሚኒስተር ዘለዎ ኣብኡ ዝነበረት እያ። ኣብኡ ኣብ ግዜ ምሳሕ፣ ምሳሐይ ኣብኲረ መጻሕፍቲ ክገዝኦ ኣይክእልን እየ። ክብር ዝበለ እዩ ነይሩ በቲ ግዜ እቲ። ግን ኣብኣ ጠጠው ኢለ ምሳሐይ ኣብኲረ የነብብ ነይረ። ንሓንቲ ካብታ ዝዝክረኒ ናይ ኣጋታ ክሪስቲ መጽሓፍቲ ስጋዕ 68 ቁጽረት ብምሳሕ ግዜ እንዳተኻፈልኩ ኣብኡ የንብብ ነይረ። እቲ ዋና ቡክስቶር እውን ግን ናተይ ስምዒት ናተይ ድሌት ርእዩ ስለ ዝኾነ ውጻእ ኣይበለንን ኣየበሳበሰንን። ስለዚ ገዲፉ፣ ስለዚ ኣብኡ ግን ካሊእ ከዓ ቁም ነገረኛ መጽሓፍታት ነይሩ። ካብ ዓርዚ ሞንተ ክሪስቶ በሎ፣ ናይ ትራዲሽናል መጽሓፍቲ ነበረ። ከምኡ ከዓ ሼክስፒር። ናይ ሼክስፒር ሓንቲ ነገር ከጽንሓካ። ሼክስፒር ኣነ ተተርጎመ ኮይኑ እዩ ዝርድኣኒ ነይሩ። እሞ ካብ ናይ ቋንቋና ተምታይ ከንብቦ ከለኹ፣ ከምቲ ናይ ምስቲ ባህልና የረኻኽቦ ነይረ። ግን ዳሕረይ ኣብ ሃይ ስኩል እንዳማዕበልና እንዳንበብና ክንከይድ ከለና ከምኡ ከም ዘይኮነ ናይ እንግሊዝ ጸሓፋይ ምዃኑ ክርድኣኒ ጀሚሩ። ኣነ ብቑዕ ብምሉእ ኣንቢበዮ ክብለካ ኣይክእልን እየ፣ ግን ተገዳስነት ነይሩ የንብቦ ነይረ። ሳልሰይቲ ናይ ኣምሓርኛ መጽሓፍቲ ይመጽእ ነይሩ። ብዙሕ ናይ ኣምሓርኛ መጽሓፍቲ። ስለዚ ኣነ 10ይ ክፍሊ ምስ በጻሕና ናይ ኣቶ ኣዲስ ኣለማየሁ መጽሓፍ ፍቅር እስከ መቃብር ትብል ረኺበ። እታ መጽሓፍ ሓሙሽተ ግዜ ኣንቢበያ ተበልኩ ሓሶት ኣይኮነን። ስለምንታይ እቲ ኣምሓርኛ ሓያል እዩ ነይሩ። ብቐሊል ክትርድኦ ዝኽእል እዩ። ግን እንዳንበብኩዋ እንዳንበብኩዋ ከይድ ከሎ በቃ ብጣዕሚ ፈትየያ። ካብኡ ካሊእ መጽሓፍቲ ናይ ኣምሓርኛ እውን ናይ በዓል ጳውሎስ ኖሮኞ ገለ መለ ከነብብ ጀሚረ ማለት እዩ። ጽቡቕ ነይሩ። ስለዚ ኣብቲ ግዜ እቲ ንኸተባብዐና ከምህረና ዝኽእል ነገራት ነይሩ። ግን ዋና እቲ ነገር ከም ዝበልኩኻ እቲ ሕብረተሰብ ክፉት ስለ ዝነበረ፣ ዝተፈላለየ ዲቤት፣ ቲያትሮ፣ ሲነማ ይመጽእ ስለ ዝነበረ ኣብኡታት ክትካፈል ባዕሉ ናብ ጽሑፋት የድህበልካ እዩ። ጋዜጣ ዘ ኒው ዮርክ ታይምስ ኣብ ናይ 25 መስከረም 1994 ሕታማ፣ ቅድሚ 29 ዓመት ማለት እዩ፣ "A boy's dream of great things leads to a publishing house" ብዝብል ኣርእስቲ ብዛዕባኻ ጽሒፋ ነይራ። እቲ ቆልዓ ሳንቸኮል እንታይ እዩ ነይሩ ሕልሙ? ሕልሙ ናይ ካሳሁን ቸኮል እንታይ ይመስለካ? ደራሳይ ኮይኑ ገንዘብ ኣእትዩ ንቤተሰቡ ክሕግዝ ዝብል ነይሩ። ንሓብተይ ኣሕዋተይ ከምኡ ገይረ የተባብዐን ነይረ። ኣጆኽን፣ እዚ ክሓልፍ እዩ፣ ኣነ ሕጂ ጸሓፋይ ክኸውን እየ፣ ብዙሕ ኣታዋይ ክረክብ እየ፣ ኣብ ቦስቶ ክትኮና እያ ንብል ነይረ ማለት እዩ። እቲ ሕልሚ እቲ ኣብ ግብሪ ኣይወዓለን። ስለምንታይ ንዕኡ ክገብር እውን ግዜ ነበረንን። ካልኣይ ከዓ ንዩኒቨርሲቲ ሓሊፍና፣ ዩኒቨርሲቲ ከይደ፣ እቲ ናይ ስነ ጽሑፍ ፍቕሪ ግን ኣይገደፈንን። ዋላ ኣብ ኣዲስ ኣበባ ኮይነ እውን ኣብ ዝተፈላለያ ናይ ኣዲስ ኣበባ ጋዜጣታት ጽሑፋት ጽሕፍ ነይረ፣ ግጥምታት የሕትም ነይረ፣ ይከራኸር ነይረ ኣብ ዲቤት። ሕጂ ከም ኣጋጣሚ ሓደ መዓልቲ ምስ ሓደ ኤዲተር፣ ኣዘጋጃዊ ናይ መጽሔት መነን ትብል ጋዜጣ ነይራ ኣብ ኢትዮጵያ። ሽዑ ኣብቲ ኦክስፎርድ ኦፊስ ዘለዎ ቦታ ከይደ ንበዓሉ ግርማ ረኺበዮ። ሕጂ ንበዓሉ ግርማ ብኣምሓርኛ ይቁርቶ ይስሒቑ፣ ግን ኣነ ተገዳስነት ስለ ዘለኒ ሲ ስራሕ ዶ ትበኒ ምኽፋል ኣየድልየካን ኢለዮ። በቃ ኣብኡ ኣትየ ብዙሕ ነገር ተማሂረ ክበሃል ግርማ። ካብ ጽሑፍ ጀሚርካ ስጋዕ ምዝግጃው ናይ መጽሔት፣ ከመይ ገይረ ብጣዕሚ ፕሮፌሽናል ዝኾነ ጽሑፍ ኣሰራርሓ ይሰርሕ ነይሩ ንሱ። ንመጀመርያ ግዜ ናይ እንግሊዝኛ መጋዚን ናይ ኢትዮጵያ ባህልን ስነ ጥበብን ተጋልጽ እያ ነይራ። ሕጂ ሰኣልቲ ከም በዓል ኣፈወርቂ ተኽለ ዘብልዋ ስእላቶም ዘውፅእሉ ዘብል፣ እዚ ናይ ሃይለ ስላሴ ፈርስት ኣዎርድ ዝበሃል ብኡ ዝዝርግሓሉ ዓቢ ነገራት ነይሩ። ስለዚ ኣነ ተጸጋዓይ ኮይነ ናይ በዓሉ ግርማ ብዙሕ ነገር ተማሂረ። ናይ በዓሉ ግርማ ታሪኽ ትፈልጦ ኢኻ፣ እንታይ ከም ዝገበረ፣ መወዳእቱ ኣበይ ከም ዝበጽሐ። ስለዚ እታ ዓባይ ዝረኸብኩላ ጥቕሚ ምስኡ ምርኻብ እያ ነይራ። ኣዲስ ኣበባ ባዕልኻ ወሲድካና ኣለኻ፣ ናብኡ ንምለስ፣ ናብኡ ንኸይድ። መንእሰይ ተምሃራይ ኣዲስ ኣበባ ዩኒቨርሲቲ እንከለኻ፣ ኣንጻር እቲ ዝነበረ ዘውዳዊ ስርዓት ተቃውሞ ካብ ዘላዕሉ ዝነበሩ ኢኻ እሞ፣ ብኡ ምኽንያት እውን ትምህርቲ ቋሪጽካ ንባጽዕ ተመሊስካ ትሰርሕ ነርካ። ግን ኣብ ከምኡ ክትሳተፍ ካብ ዝቐስቀሱኻ ወይ ከዓ ዝጸለወካ ነገር እንታይ ነይሩ? ያ። ኣዲስ ኣበባ ምስ ኣተኹ፣ ቅድሚ ኣዲስ ኣበባ ምእታወይ ብዛዕባ ናይ ኣፍሪቃ ነጻነት ከንብብን ክከታተልን ጀሚረ። ብሓደ ወገን በዓል ኣቦይ ናይ ጀማል ዓብደልናስር ድምፂ ኣብ ሬድዮ ካይሮ ይሰምዕዎ ነይሮም። ኣነ እኳ ክርዳእኒ ስለዘይከኣለ፣ እቲ ስምዒት ግን ነይሩ። እዚ ሰብ እዚ ፓን ኣፍሪካኒስት እዩ፣ ንኣፍሪካ ነፃነት ክቃለስ ኣለዎ ዝብል ነገር ነይሩ። ኣብኣ ከለና ክነግረካ ዝደሊ፣ ከመስግኖም ዝደሊ ቤተሰበይ ኩሉ ግዜ ፓን ኣፍሪካኒስት ኣቲቲዩድ ኣረኣእያ ነይርዎም። ምሁራት ኮይኖም ዘይኮኑ ወይ ስልጡናት ኮይኖም ዘይኮኑ፣ ግን ኣፍሪቃ ካብ ጸዓዱ ግዝኣት ክትወጽእ ኣለዋ ዝብል ኣተሓሳስባስ ኣብ ቤተሰብና ነይሩ። ንዓይ ተንኪፉኒ እዩ እሱ ተሓስብ ነይረ። ብፍላይ ከኣ ናይ ሳውዝ ኣፍሪካ ጉዳይ ገና ንኣሽቱ ከለና ይጅመር ነይሩ። ኔልሰን ማንዴላ መን ምዃኑ ቆልዑ ከለና ኢና ፈሊጥናዮ። ኳመ ንክሩማ መን ምዃኑ ቆልዑ ከለና ኢና ፈሊጥናዮ። ስለዚ ሲ እቲ ዓይነት እቲ ኣተሓሳስባ ዝነበራ ከተማ ኣስመራ እያ። ከተማስ ኢንተርናሽናሊስት ኮይና፣ ብፍላይ ከኣ ካብ ሱዳንን ካብ ግብጽን ዝመጽእ ወሬታት ብጣዕሚ ጠቓምን ኣምሃርን እዩ ነይሩ። ስለዚ ኣዲስ ኣበባ ምስ ከድኩ እቲ ናይ ፓን ኣፍሪካኒስት ኣተሓሳስባ ቀጺለዮ። ኣብኡ ካባና ኣቐዲሞም ዝኸዱ ኤርትራውያን ብፍላይ ኣብቲ ናይ ማሕበር ተምሃሮ ዝገብርዎ ነበሩ ምንቅስቓስ ክትካትዑ ከለዉ ምስ በዓል ብርሃነ መስቀል ዝበሃሉ ካብ ትግራይ ዝመጹ ምሁራት እሞ እቲ ኣተሓስቦም ናበይ ወሲዱኒ? ኣንቲ ሞናርኪስት ንምዃን። እዚ ሞናርኪ ዝበሃል ሲ ኣይዋፅን እዩ። ከመይ ገይሩ? By that time ምዕባለ ናይ ሃገርና ጀሚሩ ኣሎ። Now you're talking about 66 ገለ በፂሑ ኣሎ፣ 60ታት ኢና ዘለና። ስለዚ ህዝቢ ኤርትራ እውን ክንቀሳቐስ ጀሚሩ ኣሎ። እቲ ቃልሲ ኣብ መታሕት ጀሚሩ ኣሎ፣ ኣብ ወፃኢ ከምኡ እውን። ስለዚ ናቱ እውን ክትንክፈና ጀሚሩ። ግን ሓቂ ሓይሽ ሽዑ ተኸታታሊ ኣይነበርኩን ናይቲ ቃልሲ። ኢንፋክት ፅቡቕ መረዳእታ እውን ዝነበረኒ ኣይኮንኩን ነይረ ሽዑ። ክመሃረሉ ክኢለ ኣብቲ ናይ ተማሃሮ ምንቅስቃስ፣ ናይ ኢትዮጵያን ተማሃሮ ምንቅስቃስ ተኻፊለ፣ ብተኻእለኒ ስትራግል ዝበሃል ጋዜጣ ነይሩ። ኣብኡ ከም ኣዘጋጀዋይ ዘይኮነ ከም ኣባጻጽሓይ ዝሰርሕ ነይረ። ስለዚ ሙሉእ ለይቲ ክንሰርሕ ንሓድር፣ ኣብ ሕቡእ ቦታታት ተሓቲሙ ይወፅእ፣ ናብ ካልኦት ተማሃሮ ንዝርግሕ፣ ኣብ ሕብረተሰብ ናይ ኣስመራ ናይ ኣዲስ ኣበባ ከዓ ንዝርግሕ ነይርና። ስለዚ ብቐሊል ንእሽተይ ተኻፋልነት ነይሩ ንክብለካ እኽእል። ሽዑ 69 በዓል ኣንጻር ሞናርኪ ኣብ ዝተገበረ ምንቅስቃስ ተምሃሮ ምሳና ዝነበሩ መራሕቲ ዝነበሩ ክሞቱ ኣብ ሞት በፂሖም ማለት እዩ። ካብኡ ነቲ ዩኒቨርሲቲ ተዓፅዩ። ንሕና እውን ብፍላይ እቶም ኣስመራ ዝመፃና ንዓድና ንክንምለስ ተገዲድና። ኣብቲ ግዜ እቲ ኣስመራ ምስ ተመለስኩ ቤተሰበይ ብጣዕሚ ጎዮም። ስለምንታይ ደገፍቲ ናይ ጃንሆይ፣ ደገፍቲ ናይ ሕብረት እዮም ነይሮም። ሕጂ ዝወዶም ካብኦም ዝፈረየ ከምዚ ዓይነት ኣተሓሕዛ እሞ ከዓ ተሰጒጉ መፂኡ ክበሃል ከሎ ዘሕፍር እዩ ነይሩ። ሽዑ ኣዝማደይ ኣብ ባፂዕ ስለ ዝነበሩ ንባፂዕ ከይደ። ስለዚ ን2 ዓመት ኣብ ባፂዕ ተቐሚጠ። ካብኡ ከዓ ኣጋጣሚ ኮይኑ ንኣሜሪካ መፅየ ማለት እዩ። ኣሜሪካ ምስ ኣተኻ እውን ኣብ ማሕበር ተምሃሮ ኤርትራውያን ኣብ ኣሜሪካ ኤናሳ እናነጠፍካ ንቃልሲ ህዝቢ ኤርትራ ናብ ዓለም ንምዝርጋሕ ንምልላይ መፅሄታት ፅሑፋት ምዝርጋሕ እውን ነጢፍካ ኢኻ። ያ፣ ብተወሳኺ ንስርዓት ኣፓርታይድ ኣብ ምቁቋም ፀቕጢ ምፍጣር፣ ከምኡውን ኣብ ሞዛምቢክ ዝነበሩ ተቓለስቲ ንዖም ደጊፍካ እውን ኣብቲ ንጥፈታቶም ትሳተፍ ምንባርካ ይፍለጥ እዩ። ናይዞም ንጥፈታት ውፅኢት እንታይ ኮነ? ሓንቲ ክውስኸላ ዝደሊ፣ ንኣሜሪካ ምስ ከድኩ መጀመርያ ዝኣተኽዎ ማሕበር፣ ማሕበር ተምሃሮ ኢትዮጵያ እዩ ነይሩ። ሽዑ ግን ኣሕዋተይ፣ ኣዕሩኽተይ፣ መተዓብይተይ፣ እሞ ናትና ማሕበር ንምስርት ኣለና እሞ እንታይ ክትገብር ኣለኻ ኣብዚ ኢሎም ካብኡ ኣውፂኦምኒ። ኣውፂኦም ኣብቲ ናትና ናይ ኤናስኣ ክንብሎ ዝጀመርና ማሕበር ኣብኡ ክኣቱ ገይሮምኒ። እዚ ኦገስት 1971 እዩ። ሰፕተምበር ኦክቶበር ኣቢሉ ከዓ ናትና ሙሉእ ኣሜሪካ ናይ ኤርትራውያን ዘጠቕልል ማሕበር ጀሚርና ኣለና። ኦልሬዲ ማሕበር ምጅማር ጥራይ ዘይኮነ ምስ ህዝባዊ ግንባር ክንዘራረብን ክንፃወትን ክንሰርሕን ጀሚርና ማለት እዩ። ስለዚ ደገፍቲ ንክንከውን ደፊኡና እቲ ስርዓት ኣገባብ ማለት እዩ። እዚ ከም ደጋፋይ እንታይ ቦታ ነይሩ እኳ ትብልካኒ፣ ናይ ፅሑፍ ቦታ እዩ ነይሩ። ስለዚ ኣብኡ ነውፅኦ ነበርና፣ ኒውስሌተርስ ኮነ፣ ጋዜጣ ኮነ፣ ፕሮፓጋንዳ ኮነ፣ ዘረባ ኮነ፣ ምትርጓም ናይ መፅሓፍትን ምሕታሙን፣ ካብ ዝተፈላለዩ ቋንቋታት ዝመፀ መፅሓፍቲ ምሕታምን ስራሕ ምስቶም ብፆተይ ኮይነ፣ ናተይ ናይ በይነይ ኣይነበረን፣ ምስ ብፆተይ ኮይነ ዝሰርሕ ነይረ ማለት እዩ። ስለዚ ግን ናተይ ንብዙሓት እውን ዘየሐጎሶም እቲ ፓን ኣፍሪካንስ ስምዒተይ ኣይገደፈንን። ኣብ ኣሜሪካ ኢምፓክት ገዲዱ፣ ብፍላይ ከዓ ምስ ካልኦት ኣፍሪቃውያን ተራኺበ ምስ ብዓቶም ማሕበር ጌርና ክንሰርሕ ስለ ዝጀመርና ኢና። እታ መጀመርያ ዝመስረትናያ ማሕበር ኣፍሪካን ዩት ሙቭመንት ትበሃል። ካብ ደቂ ሰነጋል፣ ደቂ ሳውዝ ኣፍሪካ፣ ደቂ ዚምባብዌ፣ ደቂ ጋና፣ ካብ ደቂ ኣይቮሪ ኮስት ዝተኣከቡ፣ ምስኣቶም ከዓ ሓደ ኣካል ኮይንና ኣፍሪካን ዩዝ ሙቭመንት ናታ ጋዜጣ ነይርዋ። ንዕኡ እንዳሕተምና ብዛዕባ ናይ ኣፍሪካ ነፃነት ንቃለስ ነይርና። እዚ 60s እዩ፣ 70s እዩ። መብዛሕተን ኣፍሪካውያን ሃገራት ነፃ ወፂአን ኣለዋ፣ ግን ዝተረፋ ከዓ ነይረን። እዚአን ከዓ እተን ፖርቱጊዝ ኮሎኒስ ንብለንን እዚ ኣንቲ ኣፓርታይድ ኣብ ሳውዝ ኣፍሪካ ብዝተፈጥረ ናይ ኣፓርታይድ ስርዓት ነይሩ። ሓንቲ ከዓ ዘይወፀት ዚምባብወ ነይራ። ዓባይ ሃገር፣ ብዙሕ ተፈቃርነት ዘለዋ፣ ተፈላጥነት ዘለዋ ሃገር ነይራ። ነዚኣተን ናይ ምድጋፍ ኣነ ከም ናይ ናብራይ ገይረ ወሲደ ስራሐይ ኮይኑ፣ ሙሉእ ዳርጋ ፉል ታይም እሰርሕ ነይረ። ኣብኡ ሓሊፉ ኮይኑ ስጋዕ ላንደን እንዳተመላለስኩ ኣብኡ ዘለዉ ከም ናይ ANC በል፣ ከም ናይ በዓል ዛፑ ዝበል፣ ከም ናይ MPLA ወላ ማሕበራት ናይ ናሚብያ ከዓ ምስኣቶም ተሓባቢረ መፅሓፍቲ ብምሕታም ናይ ፕሮፓጋንዳ ኒውስሌተርስ ብምዝርጋሕ ይካፈል ነይረ። ስለዚ ብውሕድ ብውሕድ በታ ዘላትኒ ንእሽተይ ገንዘብሲ ላንደን ዳርጋ ገዛይ ገይረዮ ነይረ ማለት እዩ። ሽዑ ፀገም የለን፣ እንዳ ኣዕሩኽትኻ ክትድቅስ፣ ኣብ መሬትካ ትድቅስ፣ ዝረኸብካዮ ትበልዕ፣ ምንም ክስታይ የብሉን። ማይ ክትረክብ ከለኻ ትሕፀብ፣ ተዘይኮነ ከም ዘለዎ ትኸይድ እዩ ነይሩ። ስለዚ ብዙሕ ዕርክነት ፈጢረ ምስዞም ናይ ሳውዘርን ኣፍሪካ ተቓለስቲ። ቀንዲ ግን ANC፣ ዛፑ፣ MPLA፣ ናይ ናሚብያ ስዋፖ ዝበሃል፣ ምስዚኦም እኹል ናይ ከም ማሕበር ተኻፊለ ዘድልየኒ ስራሓት ሰሪሐ ማለት እዩ። እቲ ውፅኢት እንታይ ኮነ ሽዑ? እቲ ውፅኢት እንታይ መስለካ? እቲ ውፅኢት ንሳቶም እቶም ኣብ ሜዳ ዘለዉ ዝገበርዎ ቃልስታት እዩ፣ እዚ ህዝቢ ዝገበሮ ቃልስታት ናትና ኣይኮነን። ንሕና ከም ደገፍቲ ኢና ንቃለስ እምበር ከም ነፃ ኣውፃእቲ ኣይኮንናን፣ ግን ነቶም ዝቃለሱ ዘለዉ ንድግፎም ነርና፣ ፅሑፋት ነቕርበሎም ነርና፣ ዓለም ንክፈልጦም ሓገዝ ንክረኽቡ ንፅዕር ነይራ። ኣብዚ ብዙሕ ክፍክረሉ ይክእል እየ፣ ግን በቲ ዝነበረኒ ናይ ቋንቋ ክእለት ኣብ ኢሮጳ ከይተረፈ እንዳመፃእኹ ገንዘብ ንእክብ ነርና ነዞም ሊብሬሽን ፍሮንት፣ ከምኡ እውን ንናይ ኤርትራ። ስለዚ ብዙሕ ተኸፋልነት ነይሩኒ ክብል ከም ደጋፋይ ማለት እዩ። ተጋዳላይ ኣይነበርኩን። እተን ሃገራት ግን ነፃ ወፅአን ማለት እዩ። እተን ሃገራት ነፃ ወፅአን። ዚምባብዌ ዓብዪ ስዕረት ኣንፃር ኮሎኒያሊዝም ናይ ዚምባብዌ ነፃነት እዩ ነይሩ። ብድሕሪኡ ናይ ሳውዝ ኣፍሪቃ ተሪፉ። እቲ ዝዓበየ ናይ ሳውዝ ኣፍሪቃ እዩ። እተን ናይ ጊኒ ቢሳው፣ MPLA፣ ሞዛምቢክ፣ ኣንጎላን ከዓ ስዒበን ነፃነተን ረኺበን። ከምኡ እውን ሳውዝ ኣፍሪቃ ኣንቲ ኣፓርታይድ ቃልሲ ስጋዕ 1994 ቀፂሉ ማለት እዩ። ባይ ዛት ታይም ኤርትራ ከዓ ነፃ ወፅያ 1991። ስለዚ እዚ ኩሉ ዝገበርናዮ ቃልስታት ከም ደገፍቲ፣ ብመሰረቱ ናትና ኢልና ዝሓዝናዮ፣ እዚ ስዕረት እዚ ከዓ ናትና ጌርና ዝወሰድናዮ፣ እዚ ተኻፋልነት ነይሩና ማለት እዩ። እዚ ንእሽተይ ተኻፋልነት ዋጋ ኣለዋ፣ ጥቕሚ ኣለዋ። ብዘይ ብኡታት ከምኡ ክዘየብና ሕጂ ንእሽተይ ጌርና ንሪኦ፣ ንስኻትኩም ትገብሮ ዘለኹም ንሓዋሩ ናትና ኣብ ሃገርና ንዝመፅእ ሕብረተሰብ መዘከርታ ክኾነ እዩ፣ መንቀሳቐሲ ክኾነ እዩ፣ ኣድላዪ እዩ። ኩሉ ነገር ብንእሽተይ ኢኻ ትጅምሮ። ዓበይቲ ኸይድ። ንድሕሪ 23 ዓመት ክመልሰካ፣ ጥቅምቲ እንታይ ትዝክር? ጥቅምቲ ቅድሚ 23 ዓመት እንታይ ትዝክር? ክነግረካ። ንገረኒ ንስኻ። ኦኬ። ካብ ተምሃራይ ኣዲስ ኣበባ ዩኒቨርሲቲ ጀሚሩ ማለት እዩ። ልዕሊ 50 ዓመታት ንፍትሒ ትቃለስ ኣለኻ። ኣብ 4 ጥቅምቲ 2000 ዓመተ ምህረት ድማ ደርዘን ዘርእስኻ ወይ ከዓ 13 ኮንኩም ንፕረዚደንት ኢሳያስ ኣፈወርቂ ደብዳቤ ጽሒፍኩም። ሽዑ እዩ ነይሩ ጥቅምቲ ቅድሚ 23 ዓመት። ደሓር እዛ ዝጸሓፍኩማ ደብዳቤ ብብረሊ ማኒፌስቶ ብዝብል ስም ትጽዋዕ ማለት እዩ። ንስኩም ከዓ ብG13 ተባሂልኩም ክትጽውዑ ጀሚርኩም። ትሕዝቶታ ደብዳቤ ንኩለንተናዊ ኩነታት ኤርትራ ዝገምገመ ኣብ ርእሲ ምንባሩ ንመጀመርያ ግዜ ንፕረዚደንት ኢሳያስ ናብ ምልኪ ተምርሕ ኣለኻ ዘስምዕ ትሕዝቶ ነይርዋ። ቅድሚ ዝኣገረ ብመጀመርታ ምሁራዊ ሓላፍነትኩም ተሰኪምኩም ዝነቐፍኩምን እቲ ድሒሩ ዘጋጠመ ትንቢት ብዝመስል ድማ ተንቲንኩሞ ኣብታ ደብዳቤ። ኣብቲ እዋን ፕረዚደንት ኢሳያስ ብኣካል ከዘራርበኩም ዓዲምኩምስ ኣብ ርክብኩም እውን ነታ ደብዳቤ ብኸመይ ልሒኻ ከም ዝወፀት ንነዊሕ ግዜ ኣቕሪብኩም። ድሕሪ እቲ ዝርርብኩም፣ ድሕሪ እቲ ምልሓኻ ኣልዒልኩም ተዘራረብኩሞ፣ ካልእ ትሕዝቶ ዝነበሮ ዝርርብ ነይሩ ዶ? እንታይ ተዘራሪብኩም? እሞ ቁርብተይ ምልስ ኢለ ንእሽተይ ክእርመካ፣ ክእርመካ ዘይኮነሲ ከብርሃልካ። ንሕና በርሊን ማኒፌስቶ ዝበሃል ኣይነበረናን። ንሕና ኣይኮንናን ፈጢርናዮ። ያ፣ ድሒራ ሰባት እዮም ክፅውዕዋ ጀሚሮም። ሰባት በርሊን ማኒፌስቶ ክብሉና ጀሚሮም። G13 ዝበሃል ሓሳብ እውን ኣይነበረናን። ሰባት ዝሃቡና እዮም። ገሊኡ ንፅቡቕ ክኸውን ይኽእል፣ ገሊኡ ከዓ ንኽፋእ ክኸውን ይኽእል። ኣነ መብዛሕትኡ ንኽፋእ ኢሎም ዝገበርዎ መስለኒ። ንሕና ከም ኤርትራውያን፣ ከም ሃገራውያን፣ ከም ዜጋታት መሰል ኣለና። እቲ መሰልና ከዓ እንታይ እዩ? መንግስትና እንድሕሪ ኣብ ሓደ መንገዲ ይኸይድ ኣሎ፣ እቲ ዝኸደሉ ዘሎ መንገዲ ከዓ እንድሕሪ ቅኑዕ ዘይመሰለና፣ ርእይቶና፣ ኣተሓሳስባና፣ ምኽርና ንኸቦ እንታይ መሰልና ጥራይ ዘይኮነሲ ሓላፍነትና እዩ። ናትና ሓላፍነት። ንሕና ከዓ እቲ ኣብ መንጎና ባእሲ ክመፅእ ኣይኮንናን ተንቀሳቒስና። እንታይ ደኣ እዛ ዓዲ እዚኣሲ ድሕሪ 30 ዓመት ውግእ፣ ድሕሪ ክንደይ ሳክሪፋይስ፣ ድሕሪ ክንደይ ስውኣት ዘውፅእ ዘፍረየት ሃገር፣ ሕጂሲ 30 ዓመት ሰላም እንተትረክብ ኣብ ካልእ ክትበፅሕ ትኽእል እያ ዝብል ናይ ዓያሹ ሓሳባት ነይሩና። እምበር ገንዘብካን ሓይልኻን ዓቕሚ ኣብ ውግእ ተጥፍኦ ዝብል ክረኣየና ኣይከኣለን። እዚኣ ርእይቶና ኣቕሪብና። ኣብ ህዝቢ ዘርጋሕናዮ፣ ኣብ ዓለም ክፍለጠልና እዩ ዝብል። ኣነ ምስ ረኣኹ ሰንቢደ። በቃ እዚ እንታይ ዝገብር ዘሎ? ንሕና ንሓደ መራሒና እዚአን እዚአን ርእይቶ ኣለና ኢልና ሰዲድና። ንሳቶም ናይ ተቃወምቲ ገይሮሞ። ኣነ ሓቂ ሓይሽ በቲ ዝረኣኽዎ፣ በቲ ግዜ ዝረኣኽዎ ፕሬዚደንት ኢሳያስ ኣንጻርና ክዛረብ ኢለ ኣይሓሰብኩን። ግን ዝግምቶ ካልኦት ብጾቱ ባዕሉ እውን ነጊሩና እዩ። ካልኦት ብጾቱ እዚኦም እንታይ ተዛረቦም? ዘረባ የድልዮምን እዩ ዝብል ኣተሓሳስባ ስለ ዝነበሮም ንዓና ናትና ክፍኣት ጥራይ ክዛረቡ ጀሚሮም። ንዕኡ እውን ተንከፍዎ መስለኒ። እምበር ንሕና ከም ሃገራውያን ሓላፍነትና ኢና ኣውሪድና። እታ ጽሕፍቲ ግልጽቲ እያ። ኣብ ኩሉ ወፂኣ ኣላ፣ ክትርእይዋ ትኽእሉ ኢኹም። ኣነ ክፉእ ዘለዋ ኣይመስለንን። መንግስቲ ይውረድ ኣይብልናን። ኤርትራ ናጽነታ ትግደፍ ኣይብልናን። ልዕላውነታ ተኸቢሩ ከም ሃገር መጠን ዓባይ ኮይና ንምኽትዕብል ሰላም ይስፈረላ ኢና ኢልና። በቃ፣ ካብዚ ኣነ ሕማቕ ነገር ኣይረኣኹሉን በቲ ግዜ እቲ። ስለዚ ውፅኢቱ ንዓና ንምኹናንን ስምና ንምጥፋእን ዝተጓዓዙ ሓይልታት ነይሮም። እዚኦም እዮም ክብለካ ኣይክእልን እየ። እንታይ ከተባሂልኩም ሽዑ? ክስታይ እንድዩ፣ ብሓደ ወገን ናይ ኣሕዋት ዝርርብ እዩ። ፕሬዚደንት እውን ኮርዩ ምሳና፣ ካባና እውን ዝኾረዩ ነይሮም። ግን ንክንዛረብ ክኢልና። መወዳእታ ክንወፅእ ከለና ተሳሚዕና ኢና ወፂና። ኦኬ። መጀመርያ ነገር እቲ ዘለና ርእይቶ፣ ዝተፈላለየ ርእይቶ ከም ዘሎ ኮይኑ፣ ግን ተራኺብና ክንዛረብ ከም ዘለና ተቐባልነት ገይሩ፣ ደሓር እውን እንዳተመላለስና ዝግበር ኩሉ ክንገብር እዩ ነይሩ ዝሓስብ ተስፋና። ዝኾነ ዋዕላ ክግበር ከ ተዘራሪብኩም ነይርኩም? ተዛሪብና፣ እወ። ዋዕላ ኣብ መንጎና። እቲ ዓቢ ዋዕላ እንታይ ነይሩ ጽቡቕ ዝኸውን? ህዝባዊ ዋዕላ ተዝኸውን ዝበለጸ ነይሩ። እንታይ ኣነ ዝብለካ ዘለኹ፣ ቴድሮስ፣ ንሕና ስጋዕ ክንድዚ ትምኒት ወይ ሕልሚ ዝነበረና ኣብቲ ናይ መንግስቲ ኣይኮንና። ደገፍቲ ናይቲ መንግስቲ ኢና። እዚኣ ክንርድእ ኣለና። ሕጂ እቶም ደገፍቲ ናይ መንግስቲ እዚ ኣንጻር መንግስቲ ኮይኖም ተፈጢሮም። ሶ እንታይ ትገብር? በቃ፣ ብሰላም መጺና፣ ብሰላም ወጺና። ሽዑ ድሕሪ 10 ወርሒ ኣቢሉ፣ ኤሪትሪያን ስታዲስ ኣሶሲዬሽን፣ ኣብ 2001፣ ጁላይ ወይ ከዓ ነሓሰ ወይ ሓምለ፣ ኣብ ኣስመራ ዋዕላ ገይሩ ነይሩ። እወ። ምስ ምትሓዝ ነይርዎ፣ ምስቲ ዝተባሃለ ኣይመስለንን። ኤሪትሪያን ስታዲስ ኣሶሲዬሽን ብዙሓት ኤርትራውያን ምሁራት፣ ስነ ጥበብ ፈለጥቲ ዘሰርሕዎ ማሕበር እዩ ነይሩ። ጽቡቕ ሪሰርች ገይሮም ንህዝቢ ከቕርቡ፣ ኣብ ኣስመራ ከይዶም ምስ ሰብ ክዘራረቡ፣ ክማኸሩ፣ እቲ ውጽኢት ናይ ስርሖም፣ ስነ ጥበቦም ኮነ ሪሰርቾም ኮነ ኩሉ ንሰብ ከቕርቡ እዮም ከይዶም። ምስኡ፣ ካባና ዝነበሩ እውን ኣለዉ፣ ካብቶም G13 ዝበሃሉ ዝነበሩ ሰባት ኣብኡ ዝኸዱ ኣለዉ፣ ተኻፊሎም እዮም። ውጽኢቱ ንኹልና ዘሐጉስ ኣይነበረን። ሓደ ሓደ ኣሕዋትና፣ ከብሉ፣ ክድስክሉ ተገዲዶም፣ ካብ ስርሖም ተፋንዮም፣ ተፋንዮም ዘይኮነሲ፣ ኣልጊሶም። ስለዚ ብኡ ክሪኦ ከለኹ ኣነ ኣብ ባህልና፣ ኣብ ሃገርና ናይ ምክታዕን ናይ ሓሳብ ምልዋጥን ባህሊ ኣይነበረናን፣ ንከይቅጽል ከኣ ከልኪሉና ማለት እዩ ማለት እዩ። ስለዚ፣ ንሓንቲ ሃገር ክትምዕብል ምዕባለ ናይ ኢኮኖሚ ጥራይ ኣይኮነ፣ ናይ ሓንጎልን ናይ ኣተሓሳስባን ናይ ርእይቶ፣ ምዕባለ እውን ክህሉ ኣለዎ። እቲ ዓቢ ነገር እሱ እዩ። ስለዚ ኣብዚ ጠጠው ምባሉ የሕዝነኒ። ከም ደገፍቲ ናይ መንግስትና፣ ከም ደገፍቲ ናይ ሃገርና ቦታ ክወሃበና ነይርዎ። እቲ ቦታ ከዓ እንታይ እዩ? ድላይካ ትዛረብ፣ ድላይካ ተውፅእ፣ ብካልኦት ትምከር ወይ ትውቀስ። እዚ ዘሎ ነገር እዩ። ግን ብግልፂ ናቱ ውፅኢት እንታይ መፅኡ ሕጂ? እተን ዝፈርያ ዝነበራ ጋዜጣታት ንክዕፀዋ፣ ንክእሰራ፣ እሰንሻል እንታይ እቶም መብዛሕትኦም ናተን ነበሩ ክስታይ ሓለፍቲ ተኣሲሮም እዮም። እቲ ጀሚሩ ነበረ ምዕባለ ዴሞክራቲክ ኦፐኒንግ ንበሎ ናይ ዴሞክራሲ ኣከፋፍታ ተጀሚሩ ነበር ክዕፆ ወይ ክቋረፅ ተገዲዱ ማለት እዩ። ስለዚ ንሕና ፖዚቲቭ ዝሓሰብናዮ ናብ ኔጋቲቭ ከይዱ እንተበልኩኻ ሕሶት ኣይኮነን። ያ፣ ብዙሕ እዋን ኤርትራውያን ከም ዝበልካዮ ምብህሃል ይሓፅረና እዩ። ከምኡውን ምውቃስ ንበዝሕ እዩ። ንኣብነት ኤርትራውያን ምሁራት ግደኦም ኣየበርክቱን ኣለዉ ዝብል ወቐሳ ብዙሕ ግዜ ይስንዘር እዩ። ካብዚ ከም ንስኹም ዝገበርኩሞ ደብዳቤ ንፕረዚደንት ምፅሓፍ፣ ከምኡውን ኣብ ዋዕላታት ምብህሃል ዝፈጥር መድረኻት ኣብ ምፍጣር፣ ካብኡ ሓሊፎም እንታይ ክገብሩ ይኽእሉ ምሁራት? ኣነ ግን እዚኣ ሓቂ ሓይሽ ቴድሮስ ጌጋ ኣረኣእያ መስለኒ። ኤርትራውያን ሃገሮም ንመማዕበሉ ቅሩባት ነይሮም፣ ሕጂ እውን ቅሩባት እዮም። ኩሉ ሓሊፉ ዝኾነ ኮይኑ ሕጂ እውን ተመሊስኩም ሃገርኩም ኣማዕብሉ፣ ብክእለትኩም፣ ብስነ ጥበብኩም፣ ብኢኮኖሚኹም፣ ብጁባኹም ተዝበሃል እሞ ከዓ ንዕኡ ዝኸውን ስርዓት ተዝፍጠር እምቢ ዝብል ኤርትራዊ ክህሉ ኣይክእልን እዩ ዝብል እምነት እየ ናተይ። በቲ ግዜ እቲ ከማን ኣብ ዘመነ ድሕሪ ውግእ፣ መጀመርያ ውግእ ምስ ኢትዮጵያ ኣብ ተገብረ ብዙሓት ኤርትራውያን ርግፅ ወፂኦም ካብቲ ዓዲ፣ ብዙሓት ከዓ ተመሊሶም እቲ ዘለዎም መዋእል ሒዞም ዓዲ ዝተመልሱ ኣለዉ። ሕጂ ንዓይ ፀገም ኮይኑ ዝረኣየኒ እንታይ መስለካ? እቲ ስርዓትና ወይ ከዓ እቲ ገባብና ካብ ናይ ነፃነት ቃልሲ ኣሰራርዓ ናብ ናይ ዴሞክራሲ ሕብረተሰብ ወይ ከዓ ሲቪል ሕብረተሰብ ኣይሰገረን። ሽዑ ዘይኮነ ሕጂ እውን ኣይሰገረን። ኣብቲ ናይ ቀደሙ እዩ ዘሎ። ሕጂ ናይ መን ጌጋ እዩ ትብልካ፣ ኣነ እዝን እዝን ክብለካ ኣይክእልን እየ። ጌጋ ናይ ኩልና እዩ። ንሕና እውን ተኻፊልና ኢና ኣብቲ ጌጋ እቲ። ስለዚ ንሕና ግዜ እግዚኣብሔር ሓጊዙና ኮነ ዕድል ተረኺቡ ካብቲ ሰውራዊ ኣገባብ ናብ ሲቪል ኣገባብ ክንሰግር ኣለና። ሲቪላዊ ኣገባብ ማለት ክትመርፅን ክትምረፅን ብኣገባብ ብኮንስቲቱሽን ንክትግዛእ፣ ሕጋዊ ስራሓት ንክትሰርሕ፣ ተጋጊኻ ትቕፃዓሉ ተብለሉ ኣገባብ ዘለዎ፣ ነፃ ከዓ ክትንቀሳቐስ ትኽእለሉ ዓዲ ክኸውን ኣለዎ። እዚ ናይ ኩልና ሕልሚ እዩ መስለኒ። ሕጂ እውን ናብ 23 ዓመት ክመልሰካ እየ። ናብ ገፁ 24 ገፁ እውን ከይዱ ኣሎ። ኣብ ጥቅምቲ፣ ኣብ ጥሪ 2000 ዓመተ ምህረት ዝተኻየደ ዋዕላ ኣንጻር ኩሉ መሰናኽላት ወይ ከዓ ኤጌንስት ኦል ኦድስ ናብኡ ክመልሰካ። እቲ ዋዕላ ኣስመራ ዲክላሬሽን ብዝብል ዝተሰምየ 10 ነጥብታት ዘለዎ ውሳኔ ተዛዚሙ። ሓፈሻዊ ትሕዝቶ ኣብ መበቆላውያን ቋንቋታት ኣፍሪካ ኣትኩሮ ጌርና ክዕየ ከም ዘለዎ ይጠቅስ። ኣብ ገለ ኣጋጣሚ እውን ሓደ እኳ ይኹን ስልጣነ ብናይ ባዕዲ ቋንቋ ኣይመጠቐን ወይ ከዓ ኣይማዕበለን። "No civilization has developed with a foreign language" ክትብል ተሰሚዕካ ኢኻ። "No civilization has developed with a foreign language" ኢልካ ነርካ። ካብቶም ኣለውና ዝበሃሉ ናይ ኣፍሪካ ጸሓፍቲ ንኣብነት ንጉጊ ዋ ቲዮንጎ ብጊኩዩ ይጽሕፍ ኣሎ። እቲ ብእንግሊዝኛ ምጽሓፍ ዳርጋ ኣቋሪጽዎ። ምስቲ ዲክላሬሽን እውን ዝሳነ ኮይኑ ይስማዓኒ። ምክንያቱ እሱ እውን ሓደ ካብቶም ነቲ ዲክላሬሽን ኣብ ምድቃቕ ዝተሳተፉ እዩ። ኣብዚ ከይጠቐስኩ ክሓልፍ ዘይደሊ፣ ካብቶም ነቲ ዲክላሬሽን ደርቀቑ ሓደ እስኻ ነርካ፣ ዘመረት ዮሃንስ፣ ንጉጊ ዋ ቲዮንጎ፣ ከምኡውን ካንታሎፕ፣ ቻርልስ ካንታሎፕ ነይሩ። ብደረጃ ኣፍሪካ እዚ ውሳኔ ክሳብ ክንደይ ይስራሓሉ ኣሎ? እንታይ ከ ውፅኢት ተረክቦ ኣሎ? መጀመርያ ዝበልካያ ክደግማ። ኣብ ዝኾነ ዓለም ብደይ ሰረት ናይ ቋንቋ ኣማዕቢሉ ከይተንቀሳቐሰ ክህብትም ወይ ክምዕብል ዝኽእል ሃገር የለን። እታ ቀንዲ መሰረት እታ ቋንቋ ናይ ኣደ ቋንቋ ትበሃል እያ። እሳ ሰረት ኮይና ናብ ካሊእ ነገራት ተብፅሐካ። ካሊእ ቋንቋ ኣይትፍለጥ ማለት ኣይኮነን፣ ኣይትተርጉም ማለት ኣይኮነን፣ ኣይትዛረበሉ ኣይኮነን፣ ትፅሕፈሉ እውን ትኽእል ኢኻ። እዚ ኩሉ ፀገም ኣለዎ። ግን ብመሰረቱ እቲ ህዝቢ ዝዛረቦ ቋንቋ እንታይ እዩ ኢልካ ንዕኡ ከተማዕብሎ ኣለካ። ስለዚ ኣብ ሓደ ሓደ ሃገራት ማርኬት ላንጉጅ ዝበሃል ኣሎ። ሕጂ ኣብ ዓድና ዓረብኛ፣ ጥልያን፣ ትግርኛ፣ ኣምሓርኛ ዝዝረብ ነይሩ፣ ኣርባዕቲኡ ሓደ ግዜ። ንሕና እውን መንእሰያት ኮይና ክንዛረብ ከለና። ሕጂ እቲ ዓብላሊ ዘሎ ቋንቋ ትግርኛ እዩ። ትግርኛ እውን የስራሐና ኣሎ ንግዚኡ። ግን እተን ካልኦት ቋንቋ ከምዕብላ ኣለወን። ከመይ ገይረን ካብቲ ትግርኛ ዝበፅሐቶ ደረጃ ዝበፅሓሉ መንገዲ ይረኽባ፣ ነብሱ ዓቢ ጥያቐ እዩ። መንግስቲ እንታይ ይገብር ኣሎ? ግን ካብ መንግስቲ ጥራይ ኩሉ ግዜ መንግስቲ መንግስቲ ካብ ምባልካ ንሕና ከ እንታይ ንገብር ኣለና? ከም ፓብሊሸርስ፣ ከም ጸሓፍቲ፣ ከም ስነ ጥበባውያን እንታይ ኢና ንገብሮ ነቲ ቋንቋታትና ንማዕብል ዝብል ክብታን። ኣስመራ ዲክለሬሽን ምስ ወፀ ብድሕሪኡ ብዙሓት ኣብ ኣፍሪካ እተፈልጣ ሃገራትን ንኣሽቱ ሃገራትን ተደጋጋሚ ኮንፈረንስስ ገይረን ኣለዋ። እታ መጀመርያ ኣብ ኬንያ እያ ነይራ። ኣብ ኬንያ ዓብዪ ናይ ቋንቋ ስሙ ተገይሩ። ኣብኡ ናታ ውፅኢት እንታይ ነይሩ? ኩለን ናይ ኬንያ ቋንቋታት ዕድል ክወሃበን ኣለወን። ብፍላይ ከዓ እተን ማይኖሪቲ ወይ ከዓ ናይ ንእሽተይ ቁፅሪ ዘለዎም ሰባት ዝበሃላ ቋንቋታት ክምዕብላ ዝበሃለሎም ኣብ መንግስቲ ኣቕሪቦሞ፣ መንግስቲ ተቐቢልዎ ኣብ ግብሪ ውዕል ኣሎ። ካብኡ ቀፂሉ ኣብ ሳውዝ ኣፍሪካ ኣኼባ ጌርና። ኣብኡ እውን ናይ ቋንቋ ሕቶ ዓቢ ሕቶ ከም ዝኾነ ኣነ ዘለኹሉ ንጉጊ ዘለዎ፣ ሶንያ ሳንቸስ ናይ ኣሜሪካ ዘላቶ፣ በዓል ቻርልስ ኩሎም ነይሮም ኣብኡ፣ ዘመረት ዮሃንስ እውን ነይሩ። ኣብኡ እውን እንታይ ውሳኔ በፂሑ? እቲ ሳውዝ ኣፍሪካ ጀሚራቶ ዘላ ናይ ኔቲቭ ላንጉጅስ ምዕባለ ኣቀራርባ ክቕፅል ኣለዎ እዩ ዝብል። ሕጂ ቋንቋ ኢንዳስትሪ እዩ፣ ዓቢ ዓቢ ኢንዳስትሪ እዩ። ዘይተረድኣና ዘሎ ቤት ማሕተማት፣ ቤት ትምህርትታት፣ መሳርሒ ናይ ኮሚኒኬሽን ብምሉእ ኩሉ ብቋንቋ እዩ ዝውሰን። ኣብ ሳውዝ ኣፍሪካ መብዛሕትአን ቤት ማሕተም መፅሓፍቲ ፃዓዱ እዮም ዝውንንወን። እቲ ወድባት ዝውንነን ስጋዕ ሎሚ ብፃብዕትኻ ዝቑፀራ እየን ዘለዋ። ሕጂ ካብዚ ሓሊፍካ ኣበይ ተብፅሖ ክትብል ከለኻ ቋንቋ ናይ ሳውዝ ኣፍሪካ ኩለን በቲ መንእሰያት ብቋንቋኦም ክመሃሩ ክፅዕር ኣለዋ እዩ ዝብል። ሳውዝ ኣፍሪካ ፍሪ ማርኬት ኢኮኖሚ ስለ ዝኾነ መንግስቲ ጥራይ ኣይኮነን ነቲ ቋንቋታት ከማዕብሎ ዝኽእል፣ እቶም ውልቂ ካምፓኒታት ከዓ ሓላፍነት ኣለዎም፣ ስራሕ ኣለዎም። ሕጂ ነዚ ፅቡቕ ኣብነት ዝኾነና ኣብ ኬንያ ተኸድና እዩ ወይ ኣብ ዚምባብዌ ተኸድና። ኣብዚአን ክልተ ሃገራት እዚኣተን ሕጂ ንምሳሌ ከም ኣብነት ማለት እየ፣ እቶም ካምፓኒስ፣ ፓብሊሽንግ ካምፓኒስ ኣብኡ ዘለዉ ብናይ ሎካል ቋንቋታት መፅሓፍቲ የሕትሙ። ኣብ ውድድር ኣትዮም ከዓ ንሚኒስትሪ ኦፍ ኤጁኬሽን መፅሓፍቲ ብቋንቋ ናይ ህዝቢ ተመስረተ የቕርቡሎም። ሚኒስትሪ ኦፍ ኤጁኬሽን እዚ ሓላፍነቱ እንታይ? ንዕኡ ርእዩ ብቑዕ ድዩ ኣይብቑዕን ኢሉ ወሲኑ ምስኣቶም ኮንትራክት ኣትዩ ከም ዝስርሑ ይገብር። ስለዚ እቲ ዘውፅኦ ውፅኢት ከዓ ፅቡቕ ስለ ዝኾነ ፍረ እውን ኣለዎ። እቶም ኣሕተምቲ ክነብሩ ይኽእሉ እዮም፣ በቲ ዕዳጋ ክስልጥኑ ይኽእሉ እዮም። ኣብ ሃገርና መንግስቲ እያ ኩሉ ትውስኖ። መንግስቲ ቤት ማሕተም እያ፣ ቤት መንግስቲ ደራሲት ኣቀራራቢት ፅሑፋት እያ። ናይ ካሪኩለም ኩሉ ዝኾነ ፅሑፍ በቲ ዘውፃናዮ ናይ መንግስቲ ስትራተጂ ጥራይ እዩ ዝኸይድ። ካሊእ ኦፕሽን ከተቕርብ ኣይትኽእልን ኢኻ። እዚ መዓስ ልወጥ፣ ምልዋጥ ከየድልዮ ድዩ ዝብል ሕቶ ዓቢ ክትዕ ክኸውን ኣለዎ መንጎና። ከይተኸታዕካ ከይተዛረብካ ፍረ ክርከብ ኣይክእልን እዩ። ስለዚ እቶም ኣብ ሃገርና ኮነ ኣብ ወፃኢ ዘለና ፓብሊሸርስ ተስፋ ገብር ሓደ ግዜ ተዓዲምና ከነቕርቦ ንኽእል። ሕጂ ብናተይ ተመክሮ ክነግረካ ቴድሮስ፣ ኣፍሪቃውያን መጻሕፍቲ ብናይ ኣፍሪቃ ቋንቋ ተሰሪሐን ተቐራሪበን ተሓቲመን ኣብ ዕዳጋ ክውዕላ ጻዕሪ ጌርና ኢና። ስጋዕ 20 ቋንቋታት ተጠቒምና ኢና። ኣብ ቀረባ ግዜ ናይ ኬሚስትሪ ትምህርቲ ብክልተ ኢትዮጵያውያን ሊቃውንቲ ብኣምሓርኛ ተጻሒፉ ኣብ ጎንደር ዩኒቨርሲቲ መምሃሪ ከም ዝኸውን ጌርና። ካብ ጎንደር ሓሊፉ ናብተን ካልኦት ዩኒቨርሲቲ ክኸይድ ንጽዕር ኣለና። ግን ደገፍ ኣይረኸብናሉ። ኩሉ እዚ ካብ ጁባና እዩ ወፂኡ። ናይ ኬሚስትሪ 1 and 2፣ ካልኩለስ 1 and 2፣ ናይ ካልኩለስ ማለት እዩ። ንዕኡ ኣቀራሪብካ ኣብ ዕዳጋ ከተውርድሲ ክንደይ ስራሓት እዩ ዘድልዮ። ግን እቶም ሳይንቲስት ብነፃ ዝሰርሑ ስለ ዝነበሩ፣ ከም ህያብ ገይሮም ንዓዶም ዝሰርሑ ስለ ዝነበሩ፣ ተሓብና ንስራሕ ኣለና። ስለዚ ከምኡ ዓይነት ምዕባለ ሕጂ እንታይ ተምፅእ፣ ኣፍሪቃዊ ቋንቋታት ምስ ናይ ሳይንስ ተመክሮን ስራሓትን ክዛረብ ይኽእል እዩ። ነዚ ንሕና ከም ፓብሊሸርስ ከነሪኦ ኣለና ብግብሪ። እወ እኽእል እዩ። ናይ እንግሊዝኛ ቃላት ከማን ከይተርጎምካ ብናትካ ጥራይ እናፈጠርካ ኣብቲ ቋንቋታትና ስለ ዘሎ እቲ ፍሪኡ፣ ኣብ ግእዝ ኮነ ኣብ ካልእ ቋንቋታት ኬድካ ካብ ውሽጥኻ እንዳለጥለካ ሳይንቲፊክ መፅሓፍቲ ከተሕትም ትኽእል ኢኻ። ከም ኣብነት ኢንድያ ኣላትካ፣ ከም ኣብነት ቻይና ኣለካ። እቲ መፅሓፍቶም ብእንግሊዝኛ ዝቐርብ መፅሓፍቲ የለን ናይ ሳይንስ፣ ኩሉ ብናይ ቋንቋታቶም እዩ ዝቐርብ ዘሎ። ስለዚ ክግበር ይከኣል እዩ። እንታይ እዩ ዘድሊ? ድልየት፣ ኦፐንነስ ናይ ማይንድ ክትንከውን ኣለና፣ ሪሶርስስ። ሓደ ካሳሁን ክገብሮ ጥራይ ኢልካ ክኸውን ዘይክእል ነገር እዩ። ኢንፋክት እዚ ዕድል ዘበድ ነቲ ኢንዳስትሪ እተን ፓብሊሸርስ ኣለዋ ዝበሃላ ተኣኪበን ኮንሰርቲየም ፈጢረን ሓደ ማን ሽዑ ክሰርሓ ማለት። ስለዚ ኣይ ቲንክ ኣስመራ ዲክለሬሽን ብዙሕ ፅቡቅ ሰሪሓ ባህላ እያ። ንመጀመርያ ግዜ ኣብ ኣስመራ ከምኡ ዓይነት ኣኼባ ጌርና ናብ ካልኦት ኣፍሪቃውያን ተቐባልነት ከም ዝረክብ ብምግባርና ኩርዓት እዩ ዝስምዓኒ። እቶም ብፀይ መሳርሕተይ ዝነበሩ ከም በዓል ዘመረት ዮሃንስ፣ ከም በዓል ቻርልስ ናይ ብሓቂ ሰሪሖም እዮም። ስለዚ ምስጋና ግብኦም። ያ፣ ግን ዘይገበርካ ኸ ኣይኮንካን። እቲ ዝበልካዮ ብግብሪ እውን ፈቲንካዮ ኢኻ። ንኣብነት እቲ ብሓይሊ ሰብ ዝሰርሕ ነበረ ናይ ቀደም ናይ መንግስቲ ቤተ ማሕተም ዶጋሊ፣ ከምኡውን ኣዱሊስ ናብ ዲጂታል ዝቐየረ፣ ከምኡውን ሳቡር ተባሂሉ ዳሕራይ ኣብኡ ኣብ ምትካል እውን ዓቢ ግደ ነይሩካ እዩ። እቲ ሕልሚ እንታይ እዩ ነይሩ? ሳቡር ክምስረት ከሎ ሕጂ ኸ ኣብ ከመይ ኩነታት ኣሎ? Thank you። የቐንየለይ። እቲ ዘመስጋና ይግባኣና ኣይግባኣኒ ደሓን እዩ። ምስጋና ኩሉ ግዜ ምስጋና እዩ። ናይ ሳቡር ኣመሰራርታ ብጣዕሚ ጠቓማይ እዩ ነይሩ። እቲ ሕልሚ ዝነበረ ነስመራ ንኤርትራውያን ጥራይ ዘይኮነሲ ንምሉእ ዞናና ቀርኒ ኣፍሪካ ብፍላይ ካብኡ ሓሊፍካ ከዓ ስጋዕ በዓል ሞዛምቢክ፣ ስጋዕ በዓል ኣንጎላ ኣሕቲምና እቶት ንረኽበሉ፣ ኣብ ዕዳጋ ነውዕሎ፣ ፅሩይ ፅፉፍን ኣገባብ ክስራሕ ከም ዝኽእል ንገብር እዩ ነይሩ። ስለዚ ተሓባበርቲ ረኺብና ጀሚርናዮ። ህንፃታት ተሰሪሑ፣ ማካይን መፅየን፣ ኣብ ሙሉእ ዓለም ዝተፈላለየ ቦታታት እኹላት ክኾኑ ዝኽእሉ ማስተር ፕሪንተርስ ፈጢርና ካብ ኤርትራ፣ እሞ ከዓ ካብ ተቓለስቲ መብዛሕትኦም፣ ንዓዲ ጥልያን፣ ንዓዲ ጀርመኒ፣ ንዓዲ ስዊድን ሰዲድና ከም ዝመሃሩ፣ ተማሂሮም ከዓ ነቲ መሳርሒ ኣቑሑት ባዕላቶም ከም ዝውንንዎን ዘካይድዎን ጌርና። ኣነ እዚ ዓብዪ ክስታይ ኮይኑ፣ ርእዮት ኮይኑ እዩ ዝስምዓኒ። ንኻልኦት ሰባት ብጣዕሚ ንእሽተይ ነገር እዩ። ገንዘብ ስለ ዘለዎም ጣዕጣዕ ኣቢሎም ክገብርዎ ይኽእሉ እዮም። ንሕና ግን በታ ዘላትና ጸባብ ንእሽተይ ገንዘብ ግን ብሓቦን ብሕልምን እዩ ነይሩ። ተሰሪሑ ክሰርሕ ኣሎ። እቶም ተማሃሩ ነትኖም ዘገርመካ ናይ ኤርትራውያን ኢንዳስትሪየስነስ ወይ ከዓ ክገብሮ ይኽእል እየ ዝብል ስምዒት ናይ ኤርትራዊ ብጣዕሚ ዘሐጉስ እዩ። እዞም ኩሎም ኣብ ደገ ዘምሃርናዮም ሰባት መንእሰያት ክትብሎም ኣይትኽእልን ኢኻ። ኣካለ ስንኩላት ኣለውዎም። ደቂ ኣንስትዮን ደቂ ተባዕትዮን ዳርጋ ማዕረ ከም ዝኾኑ ኢና ጌርና። እዚኣቶም ኣብ ዓዶም ኣትዮም እተን ዝመጻ ኣቑሑት ፍሉይ ከም ናይ ዌብ ፕሪንቲንግ፣ ከም ናይ ኮልበስ ሲስተም ባይንዲንግ 26 ፖኬት ዘለዎ፣ ከም ናይ በዓል ናይ ኢታልያ ናይ ሶዊንግ መሽን መጽሓፍቲ ኣጠርኒፉ ክሕዝ ዝኽእል፣ እዚ ኩሉ ባዕላቶም እዮም ሰሪሖሞ። እቶም ዝቆጸርናዮም ወይ ኣምህሩልና ዝበልናዮም ከማን ኢዶም ሂቦም እዮም። እዚኦም ኦረዲ ባዕላቶም ዝፈልጥዎ ሲ ክንውስኸልኩም የብልናን፣ ንገብሮ የብልናን ዝበሉ ሰባት እዮም። ስለዚ ብጣዕሚ እዩ ዘኹርዐካ። እቲ ክሰርሕ ከሎ ከዓ ርኢኻዮ። ኣብቲ ናይ ዲሞክራቲክ ኦፐኒንግ ሕጂ ብዙሓት ጋዜጣታት ኣባና ኣብ ሳቡር እየን ዝሕተማ ነይረን። ንሳ እውን ተምክሮ ነይሩ እኳ ክኸውን። ብዙሓት። ስለዚ ዕድል ነይሩና። እቲ ዕድል፣ እቲ ዕዳጋ ንኤርትራ ጥራይ ዘይኮነሲ ንኩለን ጎረባብትና ንክበፅሕ ብፅፍፍ ዝበለ መንገዲ፣ ዋግኡ እውን ራሽናል ዝኾነ። ሓደ ካብቲ መንግስቲ ዝሓገዘና ኣብኡ እንታይ መስለካ፣ ቤት ማሕተም እንድሕር ጌርካ ስራሓት መፂኡ እንድሕር ወረቐት ዘይብልካ፣ ቀለም እንድሕር ዘይብልካ ክስራሕ ኣይትኽእልን ኢኻ። ስቕ ኢሉ። ስለዚ መልክዕ ናይቲ ገዛ ክትርእዮ ትኽእል ኢኻ። ናይተን ማካይን መልክዕ ክትርእዮ ትኽእል ኢኻ። ንሕና ወረቐት ኣይነፍርን ኢና፣ ቀለም ኣይነፍርን ኢና። ኣብ ጎረቤትና እውን ከምኡ ዘፍርያ የለዋን። ስለዚ እንታይ ምግባር ሓይሽ ተባሂሉ ዝሃብናዮ ምኽሪ እንታይ እዩ? ሓደ ሽዱሽተ መኻዚኖ፣ ዓበይቲ መኻዚኖ ዝኣክል ወረቐት ክንእክብ ኣለና ኣቐዲምና። ግን ን2-3 ዓመት እውን ከስርሐካ ዝኽእል። ከምኡ እውን ቀለማት ክመፅእ ኣለዎ። እዚ ምስ መፀ ከዓ እቲ ትገብሮ መኻዚኖታት ከዓ ኤር ኮንዲሽን፣ ኤር ኮንትሮል ሲስተም ዘለዎ ክኸውን ኣለዎ። ስእልካ ኣብኡ እቲኻዮ ሲ ክነብር ኣይኮነን። እዚ ኩሉ ንክንገብር መንግስቲ ተሓባቢሩና ሓጊዙና፣ ስለድልዩ ፅሑፋት መፂኡ፣ ወረቓቕትን ኣቑሑትን መፂኡ ማለት እዩ። ስለዚ ቁሩባት ነርና ንማርኬት ሌቭል ክንከይድ፣ ኣባና ጥራይ ዘይኮነስ ኣብ ወፃኢ ወፂና እውን ኣብ ዋጋ ዕዳጋ ክንኣቱ፣ ምስ ካልኦት ክንወዳደር፣ ተወዳዲርና ስዒርና እውን። እቲ ሓንቲ ፀገም ናይ ኤርትራ ዘላትና ናይ ሎጂስቲክስ ፀገም እዩ። ካብዛ ቦታ እዚኣ ወፂኻ ናበይ ተብፅሖ፣ በየናይ ግዜ ተብፅሖ፣ ብምንታይ ዋጋ ተብፅሖ ዝብል። ስለዚ ሕጂ ንሕና ኣብ ሞዛምቢክ ኮንትራክት ረኺብና ሲ ንሞዛምቢክ ንክትበፅሕ፣ ብኢንዲያን ኦሽን ንክትበፅሕ ብዙሕ ጉዕዞ ኣለዎ። ግዜ ይወስድ፣ ገንዘብ ይወስድ። እቶም ዓማዊልካ ከዓ 3-4 ወርሒ ክፅበዩካ ኣይክእሉን እዮም። ስለዚ ዝነበረ ምስ ናይ ኢትዮጵያን ኤርላይንስ ስምምዕ ጌርና፣ ፊዚካሊ ተራኺብና፣ ኣዲስ ኣበባ ከይድና፣ ንሕና እቲ መፅሓፍቲ ክነስርሖ ኢና፣ እቲ ኣድላይ ዝኾነ ብኣኻትኩም ክኸይድ፣ እቲ ግዜ ዘይጥይቕ ዝኾይኑ ከዓ ብመርከብ ክኸይድ ተባሂሉ ተሰማሚዕና ስራሕ ጀሚርና ነርና። ኣጋጣሚ ኮይኑ እቲ ኣንፎርቹኔት ውግእ ተጀሚሩ። እቲ ውግእ ምስ ተጀመረ ናባና ኣብ ኤርትራ ናይ ሎጂስቲካል ፀገማት ኣጋጢሙና። ኢትዮጵያን ኤርላይንስ ዓፅዮም፣ እተን ካልኦት ኤርላይንስ ናተን ስራሓት ኣቑመን። ስለዚ እቲ ቀዳምነት ኣበይ ከይዱ ማለት እዩ? ሃገር ዲፈንድ ምግባር፣ ንሃገር ኢልካ ምቅላስ፣ እቲ ካሊእ ነገር ክፀንሕ ኣለዎ እቲ ኮይኑ ማለት እዩ። ስለዚ ሕጂ እውን ከምኡ ዓይነት ስራሓት፣ ኣብ ኢኮኖሚክስ እንታይ ይብሉ፣ ኣነ ኢኮኖሚክ ኣይተማሃርኩን፣ ግን የንብብ እየ። ሓደ ማርኬት ንክትፈጥር ሲ ስኬልድ ኣፕ ዝኸውን ቦታ ክርከበሉ ኣለዎ። ሕጂ ንኤርትራውያን ጥራይ ኢልካ ቤት ማሕተም ሓቲምካ ሲ፣ ሕራይ ንኤርትራውያን ኩሉ ነፍርየሎም። ካብኡ ንዮ ግን እንታይ ኢኻ ክትገብር? ካሊእ ማርኬት ክትረክብ ኣለካ። ዕብይ ዝበለ ጎረባብትና ኣለዋ፣ ኢትዮጵያ ተኣመሰለት ጎረባብትና ኣለዎም፣ ሱዳን ተኣመሰሉ ናቶም መሳርሒያት ኣለዎም። ግን ንሕና ምበለፅናዮም ብፅፈት ናይቲ ስራሕ መሳርሖም በሊፅና ተወዳዲርና ምሰዓርናዮም በሃላይ ነይረ ኣነ። ምናልባሽ ትረቦ ኣሮገንት ኮይነ ክኸውን ወይ ከዓ ኣብ ኤርትራ ዘለዎ እምነት ዝሕይል ስለ ዝኾነ ይኸውን፣ ግን ክንገብሮ ንኽእል ነርና በሃላይ እየ። ሕጂ እውን ክንገብሮ ንኽእል ኢና። ኣነ ዘይኮንኩ ንስኻትኩም ኣለኹም፣ ኩልኹም መንእሰያት ኣብዚ ዘለኹም። እቲ ሕልሚ እንድሕር ኣባኻትኩም ሰጊሩ ክግበር ይከኣል እዩ። ስለዚ ፕሮፌሽናል ዝኾነ ስራሓት ተሰሪሑ ኣብ ዓለም ክዝርጋሕን ኣብ ዕዳጋ ክወርድን ይከኣል እዩ በሃላይ እየ። ኦኬ። በዓል ሴንጎር ኣብ ግዜ ኣፍሪቃ ትሕቲ መግዛእቲ ዝነበረትሉ ግዜ፣ ሴንጎር ዝርከቦ ማለት እዩ፣ ነቲ ኔግሪቱድ ዝብል ምንቅስቃስ ንምጅማር ማለት እዩ። ኣፍሪቃዊ ታሪኽ፣ ባህልን መንነትን ካብተን ናይ ሽዑ ገዛእቲ ዝነበራ ሃገራት ይንጸል ኣሎ ኢሎም ስክፍታ ነይሮም። ብኣንጻሩ ድማ ዳሕራይ ዝመጸ ዌለ ሲሆን ከኣ፣ ብኣንጻሩ ኣነ ነብሪ እየ ምባል ትርጉም የብሉን። ነብሪ ዝነበሮ ምግባር እዩ ዘድሊ ይብል። ኣብዚ ሕጂ እዋን ከኣ፣ ብፍላይ ኣብ 2012 ኣብ ህንዲ ኣብ ዝነበረ ኣብ ጀይፑር ሊትረቸር ፌስቲቫል ኣብኡ ክዛረቡ ዝሰማዕዎም እዮም። በዓል ታየ ስላሴ ትበሃል። ንኣብነት እሳ እንታይ ትብል? ኣቦይ ጋናዊ፣ ኣደይ ናይጀርያዊት። ኣብ ዓዲ ጥልያን ተወሊደ፣ ኣብ ዓዲ እንግሊዝ ዓብየ፣ ኣብ ኒውዮርክ ዝሰርሕ። ኣነ ኣብ ሓንቲ ጎደቦ ጥራይ ክትሓጽሩኒ የብልኩምን ትብል። ከምኡውን ሕጂ እንዳ ሃበበ ዝመጽእ ዘሎ ፍሉጥ ጸሓፊ ቴጅ ኮል፣ ናይጀርያዊ መበቆሉ ዝመጽእ ዘሎ። ቤን ኦክር እውን ኣብቲ ኣጋጣሚ ነይሩ። ንሕና ኣፍሮፖሊታን ኢና ክብሉ ጀሚሮም። እስኻ ከም ፓን ኣፍሪካኒስት፣ ከምኡውን ኣብቲ ናይ ስነ ጽሑፍ ኣፍሪካ ብዙሕ ኣበርክቶ ዝገበርካ፣ ኣብዚ እንታይ ርኢቶኻ? ርእይቶይ ጽቡቕ ይብለካ። እዚ ንሕና ብሰንኪ ኮሎንያሊዝም ኣፍሪቃዊ ካብ ዓዱ ወፂኡ ተሰዲዱ፣ ወይ ኣብ ባርነት ወይ ኣብ ብልጽግና ዝበጽሐሉ ቦታት ኣሎ። መብዛሕትኡ ህዝብና ሚልዮናት ዝኣክል ኣብ ባርነት እዩ ኣትዩ። ስለዚ ንሕና ኣብ ወጻኢ ዳያስፖራ ንብሎም፣ ካሪቢያን በል፣ ኣሜሪካ በል፣ ካልእ ሃገራት ኣፍሪቃውያን ኣለዉ። ካባና ከይተረፈ ብዙሓት ሰባት ርስዕዎ እዮም። ንሕና ኤርትራውያን ኣብ ኮሎንያ፣ እዚ ስሌቨሪ ኣይተንከፈናን ዝብሉ ኣለዉ። ትፈልጥ ዲኻ? ኣብ ሳውዝ ኣፍሪካ ተኸድካ ኣብ ሓደ ቦታ ኒር ኬፕ ኮስት ሓደ ሙሉእ ቤተሰብ እሞ ከዓ ብፅቡቕ ዘፍረየ ኦሮሞ ኣለዉ። እዚኦም ብስሌቨሪ ተሸይጦም ንኢሮፕ ክኸዱ ተባሂሎም መርከቦም ኣብ ኬፕ ወዲቓ ፈሪሳ፣ ካብኡ ሃዲሞም ናቶም ሕብረተሰብ ፈጢሮም ስጋዕ ሎሚ ኦሮሞ ኢና ዝብሉ እዮም። ቆልዑቶም ኣብ ሳውዝ ኣፍሪካ ዓብዮም ተፈልጡ ጸሓፍቲ ኮይኖም፣ ከም ኔቭል ኣሌክዛንደር ዝተባህለ ሰብኣይ ናይ ፓርላመንት ኣኼባታት መራሕቲ ኮይኖም ኣብ ቃልሲ ናይ ANC ናይ PAC ተኻፊሎም ዋግኦም ከፊሎም ዘለዉ ሰባት እዮም። ሕጂ እዚኣቶም ሰባት ኢትዮጵያውያን ኣይኮኑን ክትብሎም ትኽእል ኢኻ ተደሊኻ። ንሳቶም ግን ኢትዮጵያውያን ኢና ሰረትና እንተኢሎም ክትክልክሎም ኣይትኽእልን ኢኻ። ግን ከዓ ሳውዝ ኣፍሪካውያን ፈተኻ ፅላእካ። ኣንቲ ኮሎንያሊዝም ዝግበርናዮ ቃልሲ ኩሉ ኣፍሪቃዊ ካብ ኣፍሪቃ ተመስረተ ናብ ኣፍሪቃ ተመሊሱ ከገልግል ዝብል ነገር እዩ ነይሩ። ኣብ 1945 ኣብ ላንደን ኣብ እተገብረ ናይ ፓን ኣፍሪካን ኮንፈረንስ፣ መጀመርያ ኢንተርናሽናል ኮንፈረንስ ማለት እዩ፣ በዓል ጋርቪ፣ በዓል ዲቦይ፣ በዓል ራስ፣ ስሙ ኣይሓዝኩዎን። እዚኦም ኩሎም መብዛሕትኦም ካብ ሳውዝ ኣፍሪካን ካብ ካሪቢያን ዝመፁ፣ ካብ ኣሜሪካን ካብ ካሪቢያን ዝመፁ ሰባት ሕልሞም ነይሩ። ኣፍሪካ ኣብ ትሕቲ ኮሎንያል ግዝኣት እያ ነይራ። ከመይ ጌርካ ነፃ ትወፅኣ፣ ከመይ ጌርካ ከዓ ማዕቢላ ሓቢራ ክትነብር ትኽእል። እዚ ዘለናዮ ኩነታት ናይ ኣፍሪካ ናቹራል ኣይኮነን። ካብ ወፃኢ ተፀቐጠ እዩ፣ ተመስረተ እዩ። ወላ ኤርትራ ከማን ብወፃኢታት ተፀቒጣ እያ ተመስሪታ። ስለዚ ሓደ ሓደ ግዜ ሓቂ ክንዛረብ ኣለና። ሓቂ ዝገብሮ ከዓ ንሕና ምስ ጎረባብትና ተሓባቢርና ንነብረሉ መንገዲ ክህሉ ኣለዎ። ኦኬ፣ ፓን ኣፍሪካኒዝም ኢዝ ክሪቲካል። ቅድም ሪጅናል ትጅምር፣ ሳብ ሪጅናል ትጅምር፣ ደሓር እንዳገፍሐ እንዳገፍሐ ዓቢ ሃገር ኮይና። ሽዕኡ እዚ ማተር ኦፍ ስኬል ዝብለካ ነበረ፣ ዓቢ ዕዳጋ ተፈጢሩ፣ ንሕና እውን ማዕቢልና ምስ ካልኦት ክንወዳደረሉ ዝመጽእ ኩነታት ክረከብ ኣለዎ። በይነይ ሓንቲ ቁሸት ጥራይ ኮይነ ከማዕብላ ሃገረይ ይኽእል እየ ተልካኒ፣ ይከኣል ይኸውን። ዝገበራ ዝፈተና ኣለዋ። ግን ኣብቲ ናይ ዓለም ንዓይ ሓቀኛ ሪል ለይትን መዓልትን ክንሰርሐሉ ዘለና እዩ። እዚ ኸኣ ብኣእምሮ ኣከፋፍታ እዩ ዝመጽእ። በዚ ሕጂ ዘለናዮ እንግውየ ከም ዝብሎ ኮሎናይዝድ ማይንድ ክንሰርሕ ኣለና። ኮሎናይዝድ ማይንድ ሒዝካ ክትምዕብል ኣይትኽእልን ኢኻ። ካብዚ ዘለናዮ ኣተሓሳስባ ክንወጽእ ኣለና። ስለዚ ኣነ ነጻነት ግደፍ ኣይኮንኩን ዘልኩም፣ ላዕለውነት ግደፍ ኣይኮንኩን ዝብለካ ዘለኹ። ዝብል ዘለኹ ናይ ካልኦት ኣተሓሳስባን ምትሕብባርን ከኣ ከድልየካ እዩ። ስለዚ ኣፍሪካን ዩኒየን ሕጂ ጽቡቕ መጀመርታ እዩ፣ ግን እቲ ዘድሊ ስራሕ ኣይሰርሕን ዘሎ። ስለዚ ፓን ኣፍሪካኒዝም ኢምፖርታንት ዓቢ ነገር፣ ንሕና ምስኡ ተማሂርና ንደቅናን ደቂ ደቅናን ከነተሓላልፎ ዘለና ኣተሓሳስባ መስለ። ኣፍሪካ ወርልድ ፕረስ ሕጂ 40 ዓመቱ መሊኡ ኣሎ። ከምኡውን ሬድ ሲ ፕረስ ከኣ 38 ዓመታት ገይረን ኣለዋ ካብ ዝምስረታ። ኣብ ስነ ጽሑፍ ኣፍሪካ ኣተኲረን ዝሰርሓ፣ ኣብ ኤውሮጳ ኣብቲ ግዜ ሱሳታት ሰብዓታት ዝነበራ ከም በዓል ሄማን ኣፍሪካ ሲሪስ፣ ኣብ 40 ዓመት እዚ 360 ዝኣክል መጽሓፍ ጥራይ ኢኻ ትርኢ። ኣፍሪካ ወርልድ ፕረስ ናትካ ከኣ ዘሕብን እዩ። ክሳብ ልዕሊ 3000 ዝኣክል መጽሓፍቲ ኣፍርዩ ኣሎ። ኣፍሪካ ወርልድ ፕረስ ብተልእኾ እምበር ንትርፊ ከም ዘይሰርሕ ዝገለጽካሉ እዋናት እውን ነይሩ። እዚ ዓይነት መትከል ናይ ኣፍሪካውያን መጽሓፍቲ ባይታ ምፍጣር ዝተዓወተ ይመስለኒ ብወገነይ። ክልቲኤን ትካላት ሬድ ሲ ፕረስ ከምኡውን ኣፍሪካ ወርልድ ፕረስ ብቁጠባ ቀጻልነት ንኸረጋግጻ ግን እቲ ዝዓበየ ረቋሒ እንታይ ነይሩ? ብጣዕሚ ጽቡቕ ሕቶ እዩ፣ ኣድላዪ ሕቶ እዩ። ፈቲና ኣይኮናን ንሕና ትርፊ ኣትሪፍናስ እቶት ኣብዚሕና ክንዓቢ ዘይደለናሉ ምኽንያት የለን። ኩሉ ሰራሕተኛ ኣትሪፉ ንነብሱ ኮይኑ ንኻልኦት ክኸውን ዝጽዕር እዩ። እንተኾነ ግን ብፍላይ ከኣ ንሕና ናይ ኣካዳሚክ ፓብሊሽንግ ንደፍእ ስለ ዝኾንና፣ ናትና ዩኒቨርሲቲታት ስለ ዘይማዕበላ፣ ኣተሓሳስበን ስለ ዘይተኸፍተ፣ ኣእምሮን ዕጹው ስለ ዘሎ፣ ንዓና ክድግፋ ዝኽእላ ዩኒቨርሲቲታት የለዋን። እንተ ቀሪበን እውን ብንዕቀት እየን ዝርእያኻ። ስለዚ ኣነ ዘሕለፍክዎ ተመክሮ፣ መብዛሕትኦም ኣሕዋተይ ኣብ ኣፍሪቃ፣ ዋ፣ እሞ እንታይ ንስኻትኩም እንታይ ክትገብሩ ትኽእሉ ኢኹም ዝብሉ። እሞ ውድድር ኣቲና ዕድል ሃቡና እሞ ከነርእየኩም ዝበልካዮም ከኣ ዝጠፍኡ ኣለዉ፣ ዘይርከቡ። ኣብነት ክህበካ እኽእል እየ፣ ኣብ ዚምባብዌ፣ ኣብ ሳውዝ ኣፍሪካ። ሕጂ እዚ ዓይነት ዕድል ብህልኽ ኣነ ሒዘዮ እምበር ከናብረካ ከሳልሐካ ኣይክእልን እዩ። ስለምንታይ? ኣቱ እቶት ናይ መንግስቲ ዩኒቨርሲቲታት መጻሕፍቲ ኣብዚሐን ክገዝኣ ከለዋ እዩ ዝከኣል ነይሩ። ቴክስት ቡክ ኣዳፕሽን ይበሃል። ሕጂ ገሊአን ሃገራት ንገሊኦም መጻሕፍቲ ኣሕተምቲ ድግፋ እየን። ኣባና ጥራይ ዘይኮነ፣ እዚ ኣብ ሙሉእ ዓለም። ካናዳ እንድሕር ከይድካ፣ ንኣሕተምቲ ታክስ ብሬክ ይወሃቦም፣ ንደረስቲ ገንዘብ ይወሃቦም፣ ነቲ ኣሕታማይ ዝወሃብ። ሳውዝ ኣፍሪካ ሓንቲ ካብተን ንእሽቶ ሃገራት ኣብ ሙሉእ ዓለም ንምሁራታ ተመራሚሮም መጻሕፍቶም ጽሒፎም ንኣሕታሚኦም ንኸቕርብዎ ገንዘብ ዝህባ እየን። ኦኬ። ስለዚ ንሕና ሓደ ናይ ሳውዝ ኣፍሪካ ተማሃራይ ምሁር ምሳኹም ከሕትም እንተኢሉና ሲ ዕልል ኢና ንብል። ስለምንታይ? ብውሕዱ 7000 ክመጸና እዩ ካብ ሳውዝ ኣፍሪካ። ስለምንታይ? እቲ ዩኒቨርሲቲ ነው። እቲ መምህር ከኣ በቲ ዘፍረዮ ሪሰርች ስጋዕ 100,000 ራንድ ረክብ። 100,000 ራንድ ሓደ 30,000 ዳለር በሎ። ካብቲ ሓታማይ እቲ መምህር ዝረኽቦ ይበዝሕ። ስለዚ ከምዚ ገይሩ ዘተባብዕ ኮንዲሽን መሬት ተተረኺቡ፣ ክፉት ቦታ እንድሕር ተረኺቡ፣ ቤት ማሕተማ ክሓትማሉ ዘይኽእላ፣ ክዓብያሉ ዘይኽእላ ምኽንያት የለን። ግን ኩላ ሃገር ኣብቲ ዓይነት ኣተሓሳስባ ኣላ ማለት ኣይኮነን። ስለዚ ዓቢ ጸገም እዩ፣ ናይ እቶት ጸገም እዩ። ከተዕብዮ ትደሊ፣ ግን ስእነት ገንዘብ ከኣ ይመልሰካ ንድሕሪት። ሕጂ በተን ዘለዋኻ ካብ ሓንቲ ሳንቲም ንሓንቲ ሳንቲም እንዳሳገርካ ክትከይድ ትኽእል ኢኻ፣ ክተግፍሖ ትኽእል ዲኻ። ኢምፓክት ከም ዝህልዎ ክትገብር ትኽእል ኢኻ፣ ግን ካሊእ ነገር እዩ። ስለዚ ናይ ዓቕሚ ሕቶ እምበር ናይ ክእለት ሕቶ ኣይኮነን፣ ወይ ከዓ ናይ ሰሪሕካ ክተፍሪ ዘይትኸውን ምኽንያት ኣይኮነን። ዕዳጋ ክኽፈተልካ ኣለዎ። ያ። በዚ ወይ ኣብኣ ክሎ ክጥቕሰልካ፣ ሓደ ካብቲ ዘጸግም ሕቶ፣ ሰምታይ ንስኻ እውን ፓብሊሸር ኢኻ፣ ስለዚ ከጋጥመካ እዩ። ኣብ ኣፍሪቃ ዘሎ መጻሕፍቲ ከም ምግቢ ክውሰድ ኣለዎ። ንምግቢ ታክስ ኣይተኽፍሎን ኢኻ። ኣብ ኩሉ ዓለም ዝተፈልጠ እዩ። ምግቢ ከምጽእ እየ ኢልካሲ፣ እምበኣር ክንዲ ታክስ ክትከፍል ኣለኻ ትብሎስ ነውሪ እዩ። መጻሕፍቲ ከዓ ከምኡ ክረአ ኣለዎ። ንእምሮኻ ዘምግብ ስለ ዝኾነ፣ መጻሕፍቲ ከተምጽእ ከለኻ ኣብ ሓንቲ ሃገር ታክስ ነጻ ክኸውን ኣለዎ። ኣብ ኢትዮጵያ እተን ክልተ ዝዓበያ ክፉኣት ሃገራት ብዛዕባ ናይ መጻሕፍቲ ምዝዋር ሳውዝ ኣፍሪካን ኢትዮጵያን እየን። ክልቲኤን ንዝኣቱ መጻሕፍቲ ታክስ ኣኽፍላኻ። ታክስ ከዓ ዘይመጣጠን። ሓደ ሓደ ግዜ ካብቲ ናይቲ መጽሓፍ ዋጋ ዛይዳ ክኸውን። ስለዚ ነቶም ህዝብኻ ኣይትመሃሩ፣ ኣይትሰልጥኑ ኢኻ ትብል ዘለኻ። ካብኡ ተሪፉ ግን መጻሕፍቲ ካበይ ይመጽእ? ካብ ኢንድያ፣ ካብ ሳውዝ ኮርያ፣ ካብ ሆላንድ ይመጽእ። መብዛሕትኡ እዚኦም ኣነ ጌጋ ግደፈለይ ክብለካ ኣየድልን እዩ ከማን። ጌጋ ኣይተጋገኹን። ብግቦ ዝመጽእ መጽሓፍቲ። ስለምንታይ እቶም መሓተምቲ ኣዘጋጀውቲ ንመንግስቲ ሸይጦም ምስ ካልኦት ሰባት ርክባት ዝገበርዎ መቑሽሽ ረኺቦም ኣብ ድላዮም የእትውዎ ማለት እዩ። ስለዚ ናይ ኣፍሪቃ ፓብሊሽንግ ሬኮርድ ንሕና ዓቢ ኮይኑ መንግስቲ ክተሓባበሮ ኣለዎ። ኣነ ንዓይ ኣይብፅሐለይ ንኸውን እቲ ግዜ፣ ቁርብተይ ግዜ ይኸይድ ኣሎ። ግን ነቶም ትመፁ ዘለኹም ኣሕተምቲ መተሓሳሰቢ እዩ። ሎቢ ክግበር ኣለዎ። ማሕበር ናይ ደረስ፣ ናይ ፓብሊሸርስ ወይ ናይ ኣዘጋጀውቲ ናይ ተቐሪት ሓደ ተፈጢሩ ናትና ስነ ጽሑፍ ክንማዕብለሉ ንኽእል ደገፍ ናይ መንግስቲ ልክዕ ኣብ ሕክምና ከም ዝግበር ደገፍ ኣብ ግብሪ ይውዕልን እዩ። ኦፍኮርስ ግን ኣብ ኩለን ሃገራት ናይ ኣፍሪካ ንሕናስ ንሕክምና ታክስ ኣይንገብር ኢና፣ ከምዚ ጌርና ንድግፍ ኢና፣ ርሑስ ሕሱር ክመጽእ ኢሉ ዝካትዐሉ ኣእምሮ ማዕባል ከዓ ከምኡ ክግበር ኣለዎ። እቶም ኮፍ ኢሎም ዝዕዘቡና ዘለዉ ደሚዎም ይኾኑ እንዲዮም። እወ። ግን መቂርና ኣሎ ዘለና። ናይ መጨረሻ ሓንቲ መቑሽ ሕቶ ኣላትኒ። ኣቦይ መለስ ወይ ከዓ መለስ ወልደስላሴ ጸሓፊ፣ እወ። ናይ ዓወት ስነ ልቦና፣ ጥዕናኻ፣ መግብኻ፣ ብጾታ ክትሓበን ገለ ዝብላ ጽሑፋት መጽሓፍቲ ጽሒፎም እዮም። እወ። ንሶም ምስ መንእሰያት ምዕላል ኣዝዮም ይፈትዉ ነይሮም እዮም። እወ። ሓደ እዋን ብዛዕባ ኣብ ኣፍሪቃ ዝተረኣዩ ብሉጻት መራሕቲ ዕላል ተላዒሉ። እወ። ኩልና ካልኦት ሰባት ተሪፍና፣ እዚ ክስቶ ዶ ኾን፣ ክስቶ ዶ ኾን። ንሶም እንታይ ኢሎም ኣብቲ እዋንቲ፣ ንስኻ እውን ደርከብካሉ ሰብ እዩ። ንግራዝማች ሓረጎት ኣባይ ዝበለጸ መራሒ ምበልክዎ ኢሎምና፣ ካብ ኣፍሪቃ ማለት እዩ። ንምዚ ትሰማማዕ ኣይትሰማማዕ ደሓን ንግደፎ። ግን ብወገንካ ኣብ ኣፍሪካ ካብ ዝተረኣዩ ብሉጻት መራሕቲ ወይ ከዓ ናይ መሪሕነት ኳሊቲ ዝነበሮም ሰባት ምጠቐስካ ዶ? ወይ ከዓ እንታይ ብቕዓት ክህልዎ ኣለዎ ትብል ሓደ ብሉጽ ዝበሃል መራሒ? መጀመርያ ነገር ኣቦይ ሓረጎት ኣቦ እዮም። ንዓና ዘዕበዩና፣ ነስመራ ጽብቕትን ብቕዕትን ንክትከውን ዝጸዓሩ ዝሰርሑ፣ ምስ መንግስቲ ኢትዮጵያ ተኣምሰለ ተባኢሶም ኣስመራስ ታክስ ገንዘባ ክትሕዝ ኣለዋ፣ ንዓኻትኩም ኣዲስ ኣበባ ንሰዶን ኢና ኢሎም ተቓለሱ። ሓቦኛ ጅግና እዮም። ኩሉ ግዜ እዮም ዝረኣየኒ። ካልኣይ ነገር ከዓ ክትርስዖ ዘለካ ኣብ ሃገርና ኣለዉ ዝበሃሉ ካፒታሊስት ተነይሮም ኣቦይ ሓረጎት እዮም። ምስኦም ዝኸዱ ኣቦይ ስነበራ እዮም። እዚኦም ካብቶም ዝነበሩና ካፒታሊስት ክላስ፣ ካፒታሊስት ከዓ ንበሎም በሊዖም ከብዶም ኣዕብዮም ዝነብሩ ዘይኮኑ ሲ ንህዝቢ ከዓ ዘገልግሉ ሰባት ዝነበሩ እዮም። ኣቦይ ስናበራ ሲ ኣምሂሮምና እዮም። ኣቦይ ስናበራ ናይ ሼር ካምፓኒ እዮም ፈጢሮም ኣብ ኤርትራ ንመጀመርያ ግዜ። ተሰሚዑ ኣይፈልጥን። ሕጂ ካምፓኒስ ኣለዋና፣ ከም ናቕፋ ገለ ዝበሃላ ኣለዋ። ፅቡቕ የማዕብላ ተስፋ ገብር። ግን እሶም መጀመርያ እንታይ ይብሉ ነይሮም? እቶም ሰብ እንታይ ስሙ ዘለዎም ወረቐት ዘለዎም ደቅኹም ሒዝኩም ምፁ ብለዎም ነይሮም። ኣነ ዝከረኒ ምስ ኣቦይ ክኸይድ ናብቲ ኣኼባ ናይቶም እንታይ ስሙ ዘለዎም ሼር ሆልደርስ። ሕጂ እሶም በገባብ መጀመርያ ካብቲ ወንበር ወሪዶም፣ ኣነ እምበኣር እዛ ዓመት እዚኣ ስርሐይ ወዲኤ ካልእ ሰብ ሓዛ ኢሎም። ሼር ካምፓኒ ናይ ሳታዮ ማለት ናይ ሳታዮ ማለት እዩ። ወይ ዝኣመሰለ ዘካየዱ ዝነበሩ ዲሞክራቲክ ዝኾነ ምኽሪ ዘመኽሩ ብግብሪ ዘርኣዩና ሰባት እዮም ነይሮም። ስለዚ ሃገራስ ኣፍርያ እያ። ኣብ ዝተፈላለየ ግዜ ሰባት ነይሮማ፣ ግን ክቕፅል ዝኽእል ነይሩ ዶ? በቲ ኣተሓሳስባና፣ ኣብቲ ቃልሲ ሒዝናዮ ዝመፀና ኣተሓሳስባ፣ በቲ ርእይቶና ዝነበረ ኩልና ንድግፎ ነበርና። ምዕባለስ ካብ ድሕሪት ዘለዋ ቦታ ጀሚርካ ናብ ከተማ ክመፅእ ኣለዎ ዝብል፣ ሲቲ ኤንድ ካንትሪ ዝብል ኣተሓሳስባ ምናልባት ኣይሰማማዕን ይኸውን። ግን ናብ ኣቦይ ሓረጎት ክንመለስ፣ ኣቦይ ሓረጎት ብጣዕሚ ኣምሓራይ ስልጡን፣ ንከተማ ዘማዕብሉ፣ ንከተመኛ ከዓ ተጎዲኤ ዝብሉ ዝሰምዑ ሰብ እዮም ነይሮም። ስለዚ ደየዳልዉ እትን እትን ደይብሉ፣ ንኩሉ ኤርትራዊ ኣብ ኣስመራ ዘሎ ገዛ ኣድልየኒ ዝብል ገዛ መስሪቶም፣ ኢንጂነሪንግ ፈጢሮም፣ ንዑ ብዝምባር ተኻፈሉ ኢሎም ሓገዝ እንዳሃቡ ዘስርሑ ናቶም ፍረሲ ስጋዕ ሎሚ ኣለዉ ኣርኣያ። ስለዚ ርግፅ እዩ። ግን ኣብ ኣፍሪካ መን ኣሎ ካሊእ ከምኡ ዝሰርሐ ኢልካኒ? መጀመርያ ኣብ ኦሮሚያ ዝመፀ ጁልየስ ነረረ እዩ። ጁልየስ ነረረ ከምዚ ናትና ዓይነት ፊሎዞፊ ነይርዎ። ግን ንመጀመርያ ግዜ ከዓ ብቮለንተሪ ባዕሉ ካብ ማዕረግነቱ ዝወረደ ሰብ እዩ። ናበይ ከይዱ? ካብኡ ወሪዱ ናብ ሕርሻ ከይዱ፣ ኣብታ ሃገረሰቡ ከይዱ ሓሪሱ ስጋዕ ዝሞተ። ድሕሪ ነፃነት ንዓና እንኳዕ ሓጎሰኩም ክብል ኣስመራ መፂኡ ነይሩ ጁልየስ ነረረ። ሓደ ካብቲ ሃቦ ኣስተምህሮ እንታይ ነይሩ? ናትና ጌጋታት ተምሃሮ። ጌጋና ኣይትድገሞ። ጌጋ ኣይትድግሞ፣ ኣይትድገሞ። ንሕና ዝገበርናዮ ገምጋም ኣሩሻ ዲክላሬሽን ገለ ምሽ ነይሩ። ንዕኡ ርኢኹም ሲ ከምኦም ክንከውን ኢና ኣይትበሉ፣ ተምሃርዎ። ጌግኦም እንታይ ነይሩ ኢልኩም ተመራመሩ ኢሉ። ዓብዪ ምኽሪ እዩ። ሓደ ሰብ ኩልና ኢጎ ኣለና። እሱ እንታይ ክብል ዝኽእል ነይሩ? ዋ ንሕና እኮ ዓለም ፈጢርና ኢና፣ ከምዚ ጌርና ኢና ክብል፣ ግን እሱ ኖ፣ ጌጋታት ጌርና ኢና፣ ካብ ጌጋታትና ከዓ ተምሃሮ ኢሉ ዝሃበ ሰብ። ኣነ ጁልየስ ነረረ መረፅኩ። ካብ ኩሎም ኣለዉ ካልኦት፣ ግን እሱ መረፅኩ። ኣብ ግዜ ቃልሲ በዓል MPLA ዝነበረ፣ ኣብ ፍሬሌሞ ዝነበረ ኣሎ፣ በዓል እንታይ ስሙ፣ ሕጂ ኣብ ሳውዝ ኣፍሪካ ካብ ማንዴላ ንላዕሊ ኣነ ዘኽብሮ ኦሊቨር ታምቦ እዩ። ሕጂ ማንም ዝፈልጦ ሰብ የለን። ኣብ ትሕቲ ሰበይቱ ኮይነ ሰሪሐ እየ ኣነ ኣብ ላንደን። ማዳም ታምቦ ከመይ ትመስላ ሰበይቲ፣ ንዓና ናይ ANC ፕሮፓጋንዳ ክንሰርሕ ዝሕግዛና ነበራ ወይ ከዓ ዝመርሓና ነበራ፣ ሓለቓና ዝነበራ እሳ እየን ነይረን። እሞ ስለዚ ኣብ ኣፍሪካ ኣለውና ከማዕብሉ ዝኽእሉ። ጁልየስ ነረረ ግን ከም ናይ ኣቦይ ሓረጎት ከየበልኩ፣ ስለምንታይ ቀረባይ ስለ ዝኾኑ፣ ኣቦና ስለ ዝነበሩ፣ በዓልቲ ቤቶም ኣደይ ለምለም ከዓ ዓብዪ ሰብ ስለ ዝነበራ፣ ንሰብ ዝእክባ ሰብ ስለ ዝነበራ፣ ንዖም ብስምዒት ንዖም መረፅኩ። ብኣገባብ ግን ጁልየስ ነረረ ሃገር ነፃ ኣውፂኡ፣ ብዝተፈላለየ ነገራት ፅዒሩ፣ ኣብ መጨረሻ ኣይሰጎምኩን። ኣብ 20 ዓመቱ። ኣብ 21 ዓመቱ። እወ፣ ኣይሰጎምኩን እሞ ካሊእ ሰብ እዩ መፂኡ ይፈትን ዝበለ ሰብ እዩ። እዚ ዓቢ ክብሪ ዝግብኦ ሰብ እዩ። ሕቶታተይ ኣብዚ ወዲአ ኣለኹ። ነዊሕ ኢና ዘሪብና ንሕና። ኣዝየ የመስግን። ብጣዕሚ ደስ ዝብል ዘረባ ነይሩ። ኣዝየ የመስግን።